እስመረከብሽየ ሞገሰ በኀበ እግዚአብሔር ሞገሰ መንፈሰ ቅዱሰ ወኃይለ ሳሊ ወአስተምህሪ ለነ ማርያም ወልድኪ ሳይሎ ይክፍል አበተረዋ ገነት ወሀበ ዘነስፈ እረፍተ ይክፈለነ ናሉ ውስተ ባሕቶሙ ለቅዱሳን ገነት ወሀበ ተነስፈ እረፍት ይክፈለነ ናሉ ውስተ ባሕቶሙ አበተረዋ ገነት ወሀበ ዘነስፈ እረፍተ ይክፈለነ ናሉ ውስተ ባሕቶሙ ለቅዱሳን አብተረሃዋ ገነትን አብተነጽፈ ዕረፍትን መወዳእታና ጸቢቑ ኣብ ክፍሊ ክህልወና እስኻ ሓግዘና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣውደ ዓመትና ባርኸልና ቀድሰልና ነብሳት ካይማት ክብርሃነ መስቀል ተስፋ ሚካኤል ገብረ እግዚአብሔር ኤልሳቤጥ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ ዕለት እንጀራና መንግስትን ኃይልን ክብርን ዘለዓለም ወዝቴ ማርያም ብናይ ቅዱስ ገብርኤል ሰላም ለክልኹ ስጋኹን ኣደ እግዚአብሔር ጽባኦት ጎይታ ሰራዊት ሰላም ምስኺ ካብ ኣንስቲ ብርኽቲ ፍረ ከርስኩም ብርኺ ኦ ምልተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍት ትወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን ምሕረት ለምነልና አሜን ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ
ቅድሜከ ጋርየ ወይብጻሕ ቅድሜከ ሃሌሉያ ወይትምት ገጸከ እምኔየ ወይትምትገጸከ እምኔየ ሰማኒ እግዚኦ ጸሎት አመልእተ ጽዋከ ፍጡነ ሰማኒ ሃሌሉያ ሃሌሉያ ለዓለመ ዓለመ ዓለም ሃሌሉያ ዘወቱ ብሔር ንወድሶ ለዛሎ እግዚአብሔር ልዑል ስብሖ ወወልድ ዘሳረረ ኩሎ ዓለም በኃጢአት ኩሎ
ዘሳረ
ዳዊት ነቢይ በከመ ጸለየ እጼሊ ሀቤከ እግዚአብሔር አምላክየ ዘይብልከ ጽወን ወኮክየ ወታድኅነኒ እምጸላእት ወአቃብየ ትከውነኒ ወትወከልከ ሚመንዕ ወዘመነ ፍርቃን ረዳእየ ወምስካየ ወሕይወት ወታድኅነኒ እምደገ ገፋእየ ሃሌሉያ በስብሐት ጽዋከ ንጉሥ ወአምላክ ሚካኤል መልአክ ሰአል በእንቲአነ ወበእንተ ነፍሰ ኩልነ መልአከ ቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክም ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕታት ጻድቃን ሰላም ለክሙ ማኅበረ ሥላሴ ትጉሃን ወሰላም ለማርያም ዘሳጅዳን ማኅበረ መላእክት ወሰልታይነ ክርስቶስ ወእሙ ሰላም ለክሙ ሰብከ ስዳሜል ውዳሴክሙ ፍሬ ማኅሌትም ልሳንየ ትቅስሙ ምስሌሃሉ ምስሌክሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ተሳተፈ ስብሐተ ሉ ሰላም ለመላእክት ወለማኅበረ ኩሉ ጽሑፋነ መልክዕ ወስም በሰማይ ዘላይሉ ሰላም ለአብ ገባርየ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም
ሰላም ለአብ ዘእምቅድመ ዓለም ነራሲ ለወልድ ሰላም ስራ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይለ ሥላሴ ወፀወን ሥላሴ በስመ ሥላሴ ተጠቀት ከይሴ ሰላም ላእዛኒክም አናቅጸ ጸሎ ሰናይ ምስራተ ሰሚ ሥላሴ ዘይተልዎ ርእይ በአብ ዘርአይ ቆበራ ሥላሴ ኩሙ ፀሐይ ወተመሰለ ሰብአይ አባጋላባ ወማይ ለሃባባ ዘዮም ወጥምቀት አባ
ስላሴ
Oh
ውእቱ ዘወፃ እማይ እመንፈስ ቅዱስ ሰለስቲሆሙ እለ አሐዱ እሙንቱ ሰለስቲሆሙ እለ ይከውኑ ሰማዕት ሰለስቲሆሙ ለሊሁ ወረደ መንፈስ ቅዱስ ከመ ይቄድስ ማያተ ስቡሕኒ ውእቱ ወልዑልኒ ውእቱ ለዓለም ጸጋ ወጽድቅሰ በኢየሱስ ክርስቶስ ኮነ።
Hey
ወተመሰሉ ሰብአይ ናባጋ ላባ ወማይ ላባባግ ዘዮም ወጥምቀት አባይ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ራየል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳሙኤል ወሰላም ለቅዳሴክሙ ትጓነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ዘሰማያዊት ማይመድ በእንተ በጉ ቅብዋ ለዛቲ ያጸ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍርክም ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ መላእክተ ሰማይ ሳሉ ለነ አስተምሩለን ቅድመ መንበሮ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይ ትካዲ ለሰብእ አሐዱ እለ ይባርኩ ለቃል እዙዝ ዲበ ሕዝብ ከመ ትተንብል በእንተ ሥጋው ነበልባል ርእሰነ ሰላም ለክ ንስረ እሳት ዘራ ማልየታይ ሚካኤል ማሬረ ዜማ ለረድኤትከ ዲበ ነሲማ ለማኅበረነ ከዋልሃ እከ ወፍጽማ መዳረነቺ ራጽነ ወግድማ ሰላም ለሚካኤል ዘነድ ስራሁ ይትካህን ወትረ በመስዋዕሁ ቅዱሳን አሐዱ እምለይተጉ ሐዋዝ ባርያም መኃልዩ ነጎድጓደ ስብሐት ግሩመ ይደምጽ ብህናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋዝ ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላሚኖስ ባሕር አልቦ ዘይትማሰለከ በልማደ ምሕረት ወሳይ እንበለ ባሕቲታ ተከ ማርያም ድንግል ሰላም ለልሳንክ ነውየትን ዝክረ ውዳሴሆም ለነቢያት ወሐዋርያት
ለጻድቃን ወረሰማይ ላይላ መላእክት ዘራማ ኃይላ ለምልዕተ ጸጋ ማርያም ሩር ወለስርግ ወልዳ ነባቤ እሳት ንውየትን ዝክረ ወድሶታ ለመንፈሳዊ ትርግ ዘመና ልሁ ከናፍርሃ የወዛሌ በጸውረ በማህፀና እሳት ዘኮርየ ወያዋያ ነድ ወላ ማህፀን እጅግ ዝትየ ማርያም ይከብር ምስብት እምጽርሐ አርያም ዘላይሉ ወምትርቤል ትርቤተ ተሳታ ውረሃ ወሐምስተ ለተጾረ ዘይጸወር መለኮት አግመረ ዘይትገመር እሳት ምንተ አስዮ ለእግዚአብሔር አተ በእንተ ኩሉ ዘገብረ ሊተ ረስየነ እሞ ወአስምሮ ገብተ ማርያም እግዝእትየ ዘመች እሳት ደረሳ ልሳኑ ዘለች ቤተ ሰላም ለአፎች አፈበረከት ሩፍ አንቀጸ ቅዱስ መጽሐፍ አማይ ጽንኒ ማርያም በኪዳንኪ ውቁብ ያታፈር ቅድመ ወልጅ ወመላእክቲሁ አእላፍ ተመስል ወለሳን ይትመተር ወይ ካተማ ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቅድሙ ሽያይ ሰናይ ዘፈጠረህ ለቤዛ ዓለሙ እግዚአብሔር ይትባረክ ወይትሐኮት ስሙ ሃሌ ሃሌሉያ ጻውስተ ዓለም ወዓለሙኒ ኢክህለ ጸዊሮቶ ጾረቶ ዋግመረቶ ማርያም ሰላም ለማየ ሆራኖት ዮሐንስ ዘአተቦ መንፈስ ቅዱስ ከማጥቦቦ ሶበ መጻ ቃልም ሰማይ ለተናበቦ ነድ ለማየ ባሕር ከበቦ ማይ ሀወር ሰበቦ
ከበቦ
ማያት ወፈርሁ ደንገጹ ቀላያተ ማያት ወደምፀ ማያቲሆም Ah
ማይ ሀበያውር ጸቦ እምሰማያት እምሃባ ባሕአ በሕማማተ ሥጋሁ ቤዘወነ ወደሞ ክቡረ መንፈሰ ሕይወት ወቅድሳተ መንፈስ ወሀበነ ወማየ መጽየዚአነ ሰላም ለጥምቀትክ ዘቦቱ የነጽሁ ሀጣዋ ሰብዘዘዚያሁ አመላልየከ እግዚኦ አእዳው ዮሐንስ ሰፎ ሰበርዩከ ቃላያት ደንገጹ ወፈሩ ማያትኒ በርእስ ከፈልሁ
ርዩትረ ማያት እግዚኦ ርዩትረ ማያት ወፈርሁ ደንደጹ ቃላያት ማማያት ወደምፀ ማያት ይሆሙ ርዩ ማያት እግዚኦ ርዩ ማያት ወፈርሁ ደንደጹ ቃላያት ማያት ወደምፀ ማያት ማያት እግዚኦ ርዩ ማያት ወፈርሁ ደንደጹ ቃላያት ማያት ወደምፀ ማያት ይሆሙ ርዩ ማያት
ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ስብሐት ለከ ክርስቶስ እግዚእ ወአምላክ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረባል አምላኽ ይቅረ ይበለልና አውደ ዓመትና ይባርከልና ይቀድሰልና ጽሩይ ማይ ይንጸገልና ኣብ ኩሉ ሓጢኣትና የንጽሐና ጎይታ ሰላም ካብዝሓልና ነፍሳት ኣግብትከ ዋይማቲከ ኩሎም ክርስቶሳውያን ምስ ኩሎም ሰማዕት ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ንበል ኣቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደለና በደሎም ከም ዝሓደግና ሎም በደልና ኣብስና ሕደገልና ኣብ ካድሕነና እምበረ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ወዲና ድንግል ማርያም ናቅድስ ዮዲል መለሳንታ ሰላም ለክለኹ ሕልናኸ ድንግል ኢኺ ንስጋኸን ድንግል ኢኺ ወደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኻድገልና ነፍቲ ወልድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መንግስትን ጽድቅን ተበስር ዘወፍየን ወፍየካ ኣለኹ መንግሥተ ሰማያት ቀሪባያ እሞ እመኑን ተነሱን ካብ ወንጌል ማቴዎስ ወደ መዝሙሩን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 3 ኣብ ቁጥሪ 13 ክሳብ ፍጻሜ ሽዑ ኢየሱስ ብዮሐንስ ክጥመቕ ካብ ገሊላ ነገር ዮሐንስ ግና ንዓይባኻ ምጥማቕ የድልን ንስኻ ዶ ናባይ ትመጽእ ኢሉ ኣበዮ። ኢየሱስ ከዓ ኩሉ ሕጊ ክንፍጽም ይግባአና እዩ እሞ ሕጅስ ይኹን እንዳሕደግ ይመለሰሉ። ድሕሪ ዝፈቐደሉ ኢየሱስ ምስ ተጠንቀቁ ካብ ማይ ወፀ። እነሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአየ። እነሆ ድማ ብሙሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መፀ። ሰማይን ምድርን ክሓልፍ እዩ ቃለይ ግና ክሓልፍን በለ ክርስቶስ ደቀ መዛሙርቱ አሜን ቃል ቅዱስ ሆረ ኢየሱስ
ከመ ያጥምቆ በፈለገ ዮርዳኖስ ወወፂኦ እማይ ተርህ ወሰማይ መጻ ቃል እምደመና ዘይብል ዝንቶ ውእቱ ወልድየ ዘአፈቅር ሎቱ ስምዎ ሆረ ኢየሱስ እምገሊላ ሀበ ዮሐንስ ከመ ያጥምቆ በፈለገ ዮርዳኖስ ወወፂኦ እማይ ተርህ ወሰማይ መጻ ቃል እምደመና ዘይብል ዝንቱ ውእቱ ወልድየ ዘአፈቅር ሎቱ ስምዎ ሃሌሉያ ሃሌሉያ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተጠምቀ ወለደነ ዳግመ ወለደነ ዳግመ እማይ ወመንፈስ ቅዱስ እማየ ወመንፈስ ቅዱስ እሙነ ኮነ እሙነን ኮነ ለፀሐየ ጽድቅ ለፀሐየ ጽድቅ አስተርእዮቱ አስርዮቱ አማን አማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ ሃሌሉያ ክርስቶስ ተወልደ ክርስቶስ ተጠምቀ ወለደነ ዳግመ ማይ መንፈስ
አስተርእዮቱ ስብሐተ ጥምቀቱ አማን በአማን
መንክር ስብሃተ ጥምቀቱ አማን በአማን አማን በአማን መንክር አማን በአማን መንክር ስብሃተ ጥምቀቱ መንክር ስብሃተ ጥምቀቱ አማን በአማን አማን በአማን መንክር አማን በአማን አማን በአማን መንክር ጥምቀቱ መንክር ስብሃተ አማን
መንክር ስብሐተ ልደቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ መንክር ስብሐተ ጥምቀቱ እሙነ ኮነ ለፀሐየ ጽድቅ አስተርእዮቱ አማን በአማን መንክር ስብሐተ ጥምቀቱ ክርስቶስ ተወልደ ክርስቶስ ተጠምቀ ወለደነ ዳግመ እማይ ወመንፈስ ቅዱስ እሙነ ኮነ ለፀሐየ ጽድቅ አስተርእዮቱ አማን መንክር ስብሐተ ጥምቀቱ ሆረ ኢየሱስ እምገሊላ ሀበ ዮሐንስ ከመ ያጥምቆ በፈለገ ዮርዳኖስ ወወፂኦ እማየ ተርእይወ ሰማይ መጻ ቃል እምደመና ዘይብል
እግዚእነ አምላክን መድኃኒነ ኢየሱስ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እምቅድመ ዕርገቱ ሰሰማይ በረከተ ጸጋህ ወሀብተ ረድኤት ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ሃይማኖቲከ ብርሃነ መስቀል ተስፋ ሚካኤል ገብረ እግዚአብሔር ኤልሳቤጥ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ
ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ ተንሳመታን አመሳልስት አርገበስባት ተሰማያት ወነበረ መናቡ ዳግመ ይመጽእ በሰባት የኮንን ሕያዋን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ተሳለነ ካለና ኦ ንኽልጦ ብሓያት ዝኾንካ ጐይታና ንጎ ምስጋና ንውፍየል ካለና በዓሉ ዘምሕረትና ነፍሲ ፈጣሪያ ዝኾንካ ኣምላኽ ቅንጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብናይ ብቕልጢ ኻሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብእዘ ትፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውእ ጥበብ ነገርካና መመሪኻ ዘይጠፍእ ብርሃን ስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኣብ ጐይታ ንሕና በረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ፈጠርካ ፍትም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ ዘህብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጹሓነ ትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹርን ኣያብ ቃል ነዞም ንጽዋዓካ ንኣና ንኽሉ ዝኾንናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንጹሕ ኣቦ ጻጽን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምነኻ ህትብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍዕ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒዕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውጻእኻና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውጻእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና በረትካ ንዓኻ ንኣምላኽና ክንውድስን ብዘይምቁራጽ ኩሉ ሰዓኸ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ ጊዜ ካፍና ነቅርባለና ኩሉ ፍጥረት ድማ ምርዓድም መንፈስ ርሓትን የመስግነካ ኣለዉ ቁለም ስራ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍስቲ ዘምጽኦም ዋሕሰም ኣበላት ካባና ዘዳኻ ካብ ጥፋት ወደ ህይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጌመ ጎይ ዝኾንካና ንስኻኻ ነቶም ባሕሪ ጭንቁ ተድሓን ነቶም ምድረ በዳ ዘሎ ካብ ጸጋኻ እተሕዊ ነቶም ኣብ ጽኑዕ ማእሰር ዘለኻ ምሳቶም እትነብር ካብ ማእሰርቲ መዝፈታኻና ንመሳኺን ንዝበኺን ዝናዞም
نتهم صامو دما بمسقل زبجو نتهم توكلنا كل معاد كوانا زملس نزرق النسغاغه وقويتا نبياتنا هورياتنا بحبون زمسكون خانا أغانا ودسنا مسكنا كان لنا أما هدري وات من تغنى أربعة غامينا فقر كنا قبرنا بتزاد كاكم من ملالس قبرنا وقويتا نقولنا عيشنا عبيتن ما حدرون نوزبن نقاسان ما قاسين بمرات كحلو وقويتا أملاخنا بروح من قسنات كايمو كرم على مسكانا أبن نولدن منفس قدسني قبا لو من كل ساعة نولد ولدن زي ودان زي العالم عالم يا العالم عالم زغزيابير يهالو مثل كلك مثل لا أملاك هلنا لبك እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃኻና ዘይርከብ ብርሃንካ ፀግኻና ነቶም ባኻና እምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ በረቱ ዘይራቕ መሳቶም ዝነብር ነታ ብምፍራሕ ምምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሪጡ ብቓሉ ይበና بزي مترتار كن سوى خلنا سمعنا زي مرمر برهان نقول سراوي سماعي نايتم حجر ومزنا بالليل أنا بلاغت مسكنا ما سمعي وقويتها نلمنا كالنا سمعنا نعخان مسكنا نعخان ودسنا نعخان بارغنا لنا باخر ما صنع بمن زي قالت قالها بنا وقويتها نحنا برد كان مسكنا كالنا جيا سمعنا عباسات كان سورات مركوز نورات برهان حنكاسات اغري لمصامات منصي بحمام تدحزم حويني صمامات وسخون كايوم نو زلفون سلمات كاسخايو برهان فطر زي عرب صحاي زي طفراتي كل صعب للقدسان زبر صحاي بمدف التاون كل سلمات عالم زفطر يسبن مدحان تولد كان كل تقلص كان نفس ملس كان سخاخه نقول دما ببزل يقدم كحلخان ملات فطر كبخ لقص عالم نمدرز فطر كان سخاخه كم تتطوم بناي مرون كابا مناب عالم تلاخه زلاوية زي برسن زي مرمرني زي رمن فسنا زبسر كان نسخة مسكونيها سمكاون مستنكري أقويتا من تزن إحنا برد كان ودسك كالونا
ቅዱስ ምስጋና ንሳልሳይ ጊዜና መኻነ ቅርባለና ዘይልወጥና አትካምነት አብካልና ቦኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግፅ ሃብካልና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ማእኸልና ኾንካ ንማዕረካና ወጎይታ ነቶም ዝልምንኻ ስምዓዮም ወጎይታ እዞም ንልምነካ ወናይ ንገሰስ ኣብ ግዜ ክስሳብ ልዕሊ ጸላኢና ድዓወት ሃበና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ተቐበል ብሓጢኣት ንዝረኸ ስምዕረትካ ንጽህና ዓያሸዋ ለብም ንጥፋት መለስ ኣብ ቤት ማእሰር ዘለውና ድሕነ ጎይታናን ኣምላኽና ብሩኽ መንግስቲ ናትካ እሞ ንኹልና ፀጋዕ ኾነና ወለኩለነ ኩን ፀወነስ መለከ እግዚኦ አምላክነ መንግስት ብሩህ ለእግዚአብሔር ያሃሉ ምስለከሙ ምስለ ኩትዎ ለአምላክ ዘይትልወጥና ኸና መሰረተ ባትን ዓቃባ ኣልባብና ዓይን ልብናና ዘብራኸልና ጸልማት ሕናውና ረቃብናትካ እምሮ ዝኸለልካና ንስኻኻ ነትን ጥፋት ወፈ ናይ ተሰመት ቆሎ ወድኻ ድኻንካ እየብ ዘይጠፍካ ሓደስካ ኣብ ትእዛዝካ ድማ ዝተታጠፈ ነቲ ጠፍአ ደለኻ ኣብ ሞት ወድኻ እንተበጃኻዮ ጎይታ ምእንቲ ዝንሕና በረትካ ነመስክነካ ኣሎና ንስብሐከ ንውድሰካለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፅሕን ዝለኻካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዞ ጎይታ ንሕና ባሮትካ ንውድሰካ ኣለና ንውየድሰከ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእኒ ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረጋ ሓጢኣት ተባሂቶም ምሳኸይ መድሓኒ ንጥምያት ዝሓሉ ንግፍዓት ዝብቀለሎም ዓርክን መናን ጻድቃን ዝምስክረሎም ንጹሓን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣልነታ እምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራህዝብ ወጎይታ ክዕረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻን ብፍቕሪ ወድኻን ጎይታና ኢየሱስ ስምቡእ ምስጋናን ጽንዓቱን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሐት ወእዝ ለዓለመ ዓለም አሜን ለዘአንቀሐነ እምክብዱ ለወልድ ፈወሰነ እምጽንዕ ሕማም ለመንፈስ ቅዱስ ለዝሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና አውደ ዓመትና ባርከልና ቀድሰልና
مهليتنا مزمرنا عطانا مسواتنا تقبللنا نعخان خبري نعنا دما قص كان مرعي قبرلنا صري ماي نسقلنا نعمن لبي وسخانا يسقال بتولنا لبنا نعخا زقزا وشتنا دما እግዚአብሔር አምላኽና ስኻት ሰፍረሉ ስኻት ቋጻጾረሉ ግበረልና ነፍሳታ አግብርቲኮ አይማቲከ ብርሃነ መስቀል ተስፋ ሚካኤል ገብረ እግዚአብሔር ኤልሳቤጥ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ኣብ ሓዘን ዘለው ሁሉም አጻናና አልና ንዓለም ሰላም ነዛ ዘለና የሀገር ሰላም ንሀገርና ንህዝብና ንጎራብትና መንጎና ሰላም ሃበና በሰማያት ትነብር አቦና ቤተነ ማርያም ሰላም ነሽ ድንግል ነሽ ወድንግል መስከሽ እግዚአብሔር ወብሩክ ፍሬ ከርሥኪ ተፈሥሒ ፍሥሕት ሆም ተጸጋ እግዚአብሔር ቃል ወጸልይ ምህረት ለእግዚአብሔር ኢየሱስ ክርስቶስ ከመ ይስረይ ኃጣውኢነ ኢየሱስ ክርስቶስ ምንታና ምህረት ለምን ሃሌሉያ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወተገሰ በሥጋ መንፈስ ዘኢይትገሰስ ወዘኢይትለከፍ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላዕተ ሥጋ ሰብ መዋቲ ወረደ ዲበ ምድር ወአንሰ
ሶሰወ ውስተ ዓለም በበቅልቀ በሰላሳ ክረምት በዮርዳኖስ ተጠምቀ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላይተ ሥጋ ሰብእ መዋቲ ዘመልዕልተ ሰማያት ዘመልዕልተ ስልጣናት ወገብረ መንጦላይተ ሥጋ ሰብእ መዋቲ
መንጦላ ተገብረ ስጋ ሰብ መዋቴ መንጦላይ ተገብረ مزمرنا مزمر ملائكة تقبلنا أو دعمتنا بارخلنا قدسلنا نفسات عقرتك قائماتك برهان مسكال تسوى ميكائيل قبر اجزابير إلسابيت نفس كلهم سماطات إرترانا نفس عرفتها بلنا حزننا تصانا علنا أب سمايات نبر أبونا سمكاي قدس من قصة غار كاغنت أب سمايكم دم أمدري كنا يسوع كريستوس بالاستبراء أي برهارزهم رغيهم تسابع زاوير بسامي أوفيس دسير حديثنا سريرنا نفكر وجه يسوع انتنا محلات لنا بسم الله وولد ومنفس قدوس أحد وأملاك آمين. أتحوي أبزل بنازخون من تجزار وسمن من تاخان نصوم مسوات أبزق قربلون زعرقلون جزيك أب بيتكريستيان كي وزاخا محرت من تغتركب سريت حات يعلم من نتمن تاخا زلن زقربن كهن أيت حدو قدا كمي كمتنا زيت تم كزوت وحبير كخيت وص أويت بيتكريستيان كين كادا نتغهن سن بلو نتمن تغازل منو سريتن من كلهم حتى أنا أملهم كان حسي لهم زلمونون سمع التاسب سريت حاتيات كهت قبل انت دات للخن كاسل من تايك بيت كريستيان توص سلام من تايك قال من تاغادنين محرز زلم من نستخاب محتم سماوي مرعوي كريستوس حتم كنستخاد اسلام من تايك انت وينكا بيت غزيتي كبهاجرنا بهاجر بالبخات تزور امبار بيت كريستيان دغ توصاكا بعدي اما خلاص لزي ركب نسخا نزل عالم نابع من تغيتاتو افدقيات عطولك يا مرعاوي ابز موصو غزيه حسيتن مرعاوي معطو تخفتلو تمغبون بعدغنا ايتوهبون مو كاواي طعمنيو اب غزيه خبكابو سغو خبلع فصم مغب غيرو سرع مرعاوي زرا يمن الله ود غزيابير
أبز عالم حدش قبر قبره عالم كابز فتر كا بزيكو خمز قبره يلبون أبغى مرعو كابو خبلعون بون زعم من كا كسع نزل عالم هي وكينو خنبرن أبغى المحاوريات قدوس كون كبر دومون سرعه أبغى مرعو مبلع المستنزخون دما بعلو يسوع كريستوس يو قدوس كان كبر دومن كسع نزل عالم نسرية حاتيات بو هي وان كنكون ذهبنا أملاخنا بروخيو نعوق سعز العالم عالم مسقانا يخون آمين نين السحات ألوت وقويتا كل عالم زحاس كاك زابير أبقس نفسنا سقانا مفسنا تفوس نسخيخا بقى فحد ودخاب وقويتانا أملاخنا مدحينان يذكر سوس نبنا بيتروس نسخاق وعي خابر الزاق وعزيان بيت كريستياني كان سينا يسوى الأفدقيتا زاقان تخطفوان كنا وطوانا كلنا مفتح من قصة سمعات نعخاق بك يا مدر أسر كاب سماي تأسر قوني يا مدر فتح خير ما سماي تفتح قوني زبل كان نسخة أخا سوتنا نستنبارت كخلهم ببسمهم بقال منفس قدس فتحنا تازوتن خونو حاتهم بدل نيام زخون كباي بقال باري خون فلتاتم زي فتاتن انت بدلوا وقويتانا زما قلقلتخا أبوتاتين أديتاتين حواتين حاتين هاتني خالو من تمعتنو منكم وخاتي أثنيان بدل نيام زخون كنا يتوحد باري خافت عني بقى سلس قدس أول منفس قدس فتحنا تازوتن خونو حاتهم بدل نيام زخون كباي بقال باري خون تفتحي خونو أو محاري مع البزح مالت مفكر سبت خون كاك جابير أملاخنا نعلم حاتيات التراغنا يسبوتنا نستنبارت كان السحوم تقبل نايزل عالمي وتبران كاونا برهان لما قويتا كل حاتيات من حدا قلب نسخال وهم مفكر سبي خامو جابير أملاخنا بعل بزح مرت معات كازر حقي محرت كاز بزح طادقنا عين باريا حاتيات يسر يلين كلهم سبوتنا نستنبارت كان بدلين كان مرقمنا دحنهم وقويتا بنزاربون بنصرحون بنحاسبون كلنا عخان تبدلنا كحدا قلنا سريلنا نحسيلنا يغرب لنا جابير أملاخنا نسخال وهم مفكر سبي خامو قويتا تفتحنا نطاز وطانا قبرنا نخل زخان فتح يوم حاتيات نزخون كنا علا قلقالهم فتحاني وقويتا نفس باري أخا قدوس ابن أنطونيو سعرف قدوس نبص واباسنا بمكاريو الذكرو أملاخنا نبص حمتاتين نبص زمناتين بصدكم سلام الحل ولنا وقويتا نمرحت هاجرنا محادرتين فرحات سمكان مستوعال كان طبب كان ملأي يوم وقويتا اللي كان باساتين يبسكوباساتين نقساوستن دياقوناتنا نقوس مزمران دناقل الملكوتان زردان طوارن زيبلن زختاماتين سبوتنا نسنا رقوتين هتاناتين أبزا قدس بيت كريستيان كو إمام زلون سخان كلهم ذكر بإمنة كريستوس نعيم نفسات أقبلتك وعيماتك برهان مسكال تسفى ميكائيل قبل اغزيابير إلسابيت نفس كلهم سماعتات نفسهم مسا برهام يساقن يعقوب نالبلنا نعاون كبلن كمرقمن كاب كحدة كاب حاسي خام محال مقازنا دحننا بخدة مرختة مسكحات لوت هايمانة مسارة ماويانا كام تنبارا دحننا هو قويتا سببن حيل اللب المستوعالنا يمرون هابلنا كل ساعة كاب زفتاتنا كل قبر سيطان كاب حج خصام نزل عالم فتي من من الحق برنا وقيتا فار كان اللي كان كل ساعة فتمها بالناس منهم كلهم كل سنة سماعتاتن أما قصة سماعات أما صحفي وصحف لنا بقيتانا يسكتوس مسلم فت قدسون مسجانا سلطان بوزر لك من كل ساعة نزل عالم عالم آمين
بسم عبن ولدن منفس قدسن حدا أملاق منفس قدس بأخاف سمايا سمايات وريد نز مسوات زصل لله قدس الله على زي هندي تفريات ساعات زي هندي تسدمميا سلام እግዚአብሔር مساين مسكلكم من تخلوا بصمنا بفرحات قوموا نصليون مسكن نبها قدس بيت كريستيان سرقوت عرفاتها وسلت بمقفازيون امنا بها قدس بيت كريستيان ويسمع مصاحف قدسات ويتعكس كيف يتمتع قربان يسدد ክርስቲያን اسمع አስተናገረ ሟተ ለመለኮት ሰማያዊ መንፈስ መሃሮን ሐዋርያት ባብቴሌንቶም አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናሁ ወርደ ሰማያት ወሕይወት ለኩሉ ዓለም ወጎይታ ነዚ ቁርባን ንኣኻን ዘምፅኡን ምንቶም ዘቐረቡልካ ዘምፅኡልካ ንዘክር ንኽሎም ኣብ ሰማያ ዘለዓሶም ሃቦም ዝበለፀ ድማ ብዕዛ ዓለት እዚኣ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብ ተመለስካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሕድን እንግድን ናይ ባሮትካ እሞሆም ተቐበል ቅዱስምካ ምድሪ ከም ዘከሩ ኣብ ሰማያ ዘሎ መንግስትኻ ዘከሮም በዚ እውን ዘለዓለመ ዓለማ ይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ከባይ ትምለ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኩነና ኣምላኸይን መድሓኒን ካብ መሸለላ ይትበለኒ ኣውሎጊዮስ ኢየሱስ ክርስቶስ ወድያው እግዚኣብሔር ኣጊዮስ ማንጦስ ባልማ መንጦላናቲና ኣሜን ክርስቶስ ኣምላኽና እዚ ሕብስ እዚ ንዝርየት ሓጢኣት ዝብኻ መን ትኸውን ብሓቂ ብየማን ካዕተ ብኢድካ እውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ ንስርየት ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብቲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ዝመረልና ኣብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ዝዕብየ እዚ እዚ ምስጋና እዚ ቅዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካንን ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ኦሪት ያዊሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃም መስዋዕ ቁርባን ኣቤል ጻድቕን ኣቦና ቀርሜሎስ ዳዊት ኣብ ዓውደ ኦሪት ያዊሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕረቦን ይሓተ ባርያኻ መባእን ቁርባንን ተቐበል በጅ ሓጢኣት ይኹን በዛ ዓለምን ብዝመፅን ሰናይ ዋጋ ፍደየሎም ኩሉ ሰዓት ንዘለዓለመ ዓለም ኣሜን እግዚኣብሔር ጓሳየይ እዩ ዝጐድለኒ የብለይ ናብ ልሙዕ ሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱን ነፍሰይ የዳእምንቲ ስሚሉ ብመገዲ ጽድቂ መርሓኒ በትርኻ ምኩስካን የጸናንዓኒ እስኻ ምሳኻ መብርባር ባድነመት እኳ እንተኸድኩ ኩፋእ ኣይክፈረን የስኻብ ቅድሚ ገጸላተይ ማዕዲ ሰርዓለይ ንርእሰይ ብዘይትለኽዮ ጽቡቕ ይጅርባሎ ብሓቂ ሳልን ምሕረትን ብኩሉ ዕድመይ ክስዕባን እየ ናብ ቤት እግዚኣብሔር ከዓ ንዘለዓለም ክነብር እየ ምስጋናን ኣብን
نولدن منفس قدسن نزل عالم عالم آمين او كرسوس أملاخنا ناي بحق قويتان أبقانا نقري لام سوحانا مرعز غير كام مزبارك علم نتما يقولنا وين نزلبوت خايو نزاب كلمة خاص غرب وين خمو قبر حجون باركو أنس هايوان كل ساعة هيوت نفسنا أنس كان منفسنا يخون او أول منفس قدس مسانا خون موين درسان حقوس الملان زنا ينقرن هيوتن مدحانيتن سريت حاتياتن لبنا نفوسن مخر منفس قدسن ونهون لمن كل ساعة نزل عالم عالم بحق سبزغن كاملاك بكبر دم كان الزيت ينطون طعمن برخزن يخون كله زحاز እግዚአብሔር أملاخنا بروخ يون ولد واحد قويتانا مدحينان يذكر زوسون بروخ يون نخلنا متنا عن منسن زغنا براقل منفس قدسون بروخ يون كله زحاز እግዚአብሔር أملاخنا بروخ يون ولد واحد قويتانا مدحينان يذكر زوسون بروخ يون نخلنا مصنع عن منسن زغنا منفس قدس براقل زوسون بروخ يون زلالم معرن زغنا نسلس قدس ابن ولد منفس قدس كبرن مسغانا نقبال من كل ساعه زلالم عالم أبيتاتين حواتين منتين من تزمسوات نصليو ارزلم من كاي كل اسمع خانا يتفكروا كرسس كان زغنو نملك صدق ارون زكرياس كم مسوات خم تقبل مسوات كان قربان كان يقبل كان بل ابونا زب السماوات سماوات نبر ابونا كاي قدس نستخصص ودما مدري هنا على تنجرانا لهم هابنا ناس بدلنا بدلهم ظهر لنا صادقنا كوكواتنا نمرفتنا يتونا من قسنا حيله لنا غير دنقل غير سلاحون دنقل غير عدك زيادة سمك سلام سغي غابن استفرغتي غير فرغر صمره تسقى زيادة ساغي وبس دس حتياتنا صلى الله نفكر وده يسوع كريستوس عبيك اسبق دصالك ذكرني يا بهير نخنتك هلوا مسوات خان قرآن كان بورغوت يقبل لك أقويتا كتدحنا نسمر سلسل وقيتا نغزنا نسمر وقيتا نغزنا نسمر وقيتا نغزنا نسمر حسب أبززلنا يا بفراتك زي عبير دو نبل كلكم هذا
ኩሉ ለዓለም ስብሐት ለወልድ ወመንፈስ ቅዱስ ስብሐት ለወልድ ወመንፈስ ቅዱስ እዚአነ ወዘልፈን ወለዓለመ ዓለም አሜን ሃሌሉያ ወለዓለመ ዓለም ሰላም ለኩልክሙ ኩቶ ለገባር የሰናየ አትላ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታና ለአምላኽና መድሓኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን እዩ ሓልዮናን ኣቕሪብናን ተቐቢልናን እዩ ተማዕቅብናን ኣፅኒዕናን ክሳብ ሰዓት እዚያውን ኣብፅሕልና እዩ ሕጂ እውን በዛ ቅድስ ዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንምርሃዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽና መድሓኒናን ኢየሱስ ክርስቶስ ልዕል ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዘወርካናን ዝረዳእካናን ዝሓልኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዘዕቐብካና ዘፅናዕካናን ክሳብ ሰዓት እዚያውን ስለ ዘብፅሕካና ነመስግነካ ኣለና እሱ ዋሰብከ ከመ ይምሃረነ እግዚአብሔር ወይሰሃል ለአልየነ ወይትወከብ ጸሎተ ስእለተ እምነ ቅዱሳን በእንቲአነ በዘይሴኒ ኩሎ ጊዜ ከመንንሳም ሱታፍ የምስጢር ብሩክ ወይስረይ ለነ ኃጣዊ መፍቀር ሰብ ስለዝን ልመነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና
كل قناة كل مكران حبون كل زخنا كل قبر سيطان مخرخفا سبات من لعال سلان أو قويتا خابا يارح كاب كله زبخا ونارح أبدو رياض قدوس تابزو ونارح غضطع من زحيش كل نقر أزلنا تمنن عن قربيتن كنرقص كل حي سلا كنرقص سلطان ذهب كان نسخي خام مخاب كل خفاد حنا ولهنا برافتنا ايتتو ونحد ودخا قويتانا أبلغنا مدحنا يسكر سوس من تفقر سبيلو بزقبرو محلتين قريتان مسخا معلم زخنا محوي منفذ قدس مسكانا كبرن صنعات بوزلك على من كل ساعة زلالم عالم آمين زيو تسالن سلام لكلكم كم بحدش كلنا زحازك زيابي ربنا قويتنا مدحينا يسوع كريستوس نلمنا لنا العلو الله بزخنة حان تقدس بيت كريستيان من تتم بأن مسؤوليات قدامياتنا صلاتنا مذكرتا مسكانان بزحون وحدون حبون قهدون زقربوا خبوا نادليو ذهبوا ونزيب اللهم ذلية تمام من قصة سمايات يقبل اللهم نخلو قبر برخة سلطان زلوك زيابير أملاخنا يو سلام لكلكم سلام منفسك وقويتاي يسوع كريستوس مسكداما بحد زخنك نصهنا يبقال ناي محوي منفس قدس قال كاب سمايا زورد كان هي وتحبس النصايا من تدحنا تعلم نور زي بالمسوات خم تخونون قديم كان غير كاخا حج اخا حياونت كاسنات لمن محصنا لنا هو مفكر سب أبزنات كمان فساوت أبو زنبرنا يون أبز حبس زن أبز سواء زن قذكاري نزح حبس زباركو نزح سواء زن قدسون خلت يومون أنصح يوم نزح حبس زن تقاخم ولوتو أبز سواء زن تغد حوينهم كبر دم كايخون خلاتنا نمدحان نفسنا سقانا منفسنا نعرقون فوسن يخون او كريستوس أملاخنا نقص كلنا نسخي خمال علم سقانا كبرن سقدتنا أخا نقرب علينا رورم زخنا سماء وابخام سخا معلم زخنا محوي منفس قدس لمن كل سعن زلالم عالم آمين بمثال ثلاثة معالتن ثلاثة ليتن زنبر كالم مقابر أبز برخ صحل زان بيرنا لنا من إداوي ونسقها خمس جنازو كما إداوي يسيفني كريم وسنكبر أنبو قصانة عرفتن كبرن كابن ولدن منفس قدس رغيبا من يمر لمن كل سعن نزل عالم آمين ትእዛዝ አቦታትና ሐዋርያት ሰበብ ልዑል ብጻዩ ወያብልዑል ዝኾነ ይኹን ኣብ ልቡ ቅምን በቐልን ቅንዓትን ጽልእን ኣይሕድር ስግድኡ ለእግዚአብሔር በፍርሃት نزازي صلوت او قويتا ኢየሱስ ክርስቶስ ናይ እግዚአብሔር አብ ቃል ማህወይትን መድኃኒትን ዝኾነ መከራ መስቀልካ ኸባና ናይ ኃጢአትና ማሰር ዝበተካ ቅዱሳን ዝኾነ ደቀ መዛሙርትኻ ንጹሃን ዝኾነ አገልገልትኻ ሐዋርያት ኡፍኢልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ነዚ ሓደክምሎም ኃጢአቶም ክሕደገሎም ነዚ ሓደክምሎም ኃጢአቶም ኣይሕደገሎም ዝበልካዮም ሕጅውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን አገልገልትኻ ኣብዛ ዓለም እዚ ኃጢአት ከሰትርዩን ኩሉ ማእሰርቲ ዓመፃን ክፈትሑን ካስን ወጎይታ ስልጣን ክነትብካ ሕጅኻ መፍቀር ሰብ كم حدث كان لمن ندلنا لنا من زمبارات كاسوتنا نسنا بوتاتين عديتاتين حواتين حاتين انتاي من تدخم زخون قاقل قال يخاون
أبقد مسوي خارو سمادينا مزل كل ما أنا ما أمنت لمن كلنا ما قدم حلت كاترقلنا كل ما صار حياتنا ورثلنا أو قويتا فلتنا بدفرت كيف فلتنا بسحتت بتنقل كنا بخفات بقبرو خنا بمزرع ويك أفلتت مساء أنت بدلناك نايس بدهم تفلت خام ملوا ما بقى سب قويتا كل فترتنا حياتنا سريت هبنا بارخنا قد سننا تقبرنا نخلص خام فتح يوم نفسها تقبر تقوى ما تكبرنا مسكال تسامي كال قبر እግዚአብሔር ሳቤት ነፍስ ሁሉም ሰማዕታት ኤርትራ ولو قويتنا أملاخنا مدحينا ليسوع كريستوس نسخة خامو مسكانا كبرنا أخانا قرب لنا سمع مزخنا هي ربها نسخة معرم مزخنا محوي منفس قدس لمن كل ساعة أنزل عالم عالم آمين እግዚአብሔር بمحرته وحده قبرنا من تزحد الناس زهب سقا عندهم من لمنالونا نائمنات ناتو امنات كنسو بنسو كن حلو كبنا من تهيمانتنا لمنالونا كسا مفصمتنا بحبرة منفس قدس كحلونا من تمحبرنا لمنالونا آمين وقويتا ورولنا እግዚአብሔር رب كل مكرنا فصمت عقسن صنعتن كبنا من تتقسنا نفساتنا لمنالونا آمين وقويتا ورولنا እግዚአብሔር مسوم قوترنا من تقدسان نبيات لمنالونا آمين وقويتا ورولنا ساتهم كان تسمروا ونحنا كنا نسمر እግዚአብሔር من تخبلنا عدلهم كخبلنا من تلاكانا وريات لمنالونا آمين وقويتا ورولنا تناتهم سماعتنا كن فصم እግዚአብሔር كبنا من تقدسان سماعتات لمنالونا آمين وقويتا ورولنا نصول بنانا هيمانت قابل زي قلت كقانون بيت كريستيان قال قطان ساتهم يمو ننوح زمن عاتاتهم كبنا وغزيو عرف نفس انو انت نسب باباسنا ابا مقاريوس لمنالونا آمين وقويتا እግዚአብሔር ናይከ ነስራ ካብአቶም ከይረሓቀ ትጋቱም ፍርሃቱም ክሳዕ መፈጸምታ ክህቦም ጻማም ድማ ቀበል መንተ ቀሳውስን ልምናሎና آمين وقويتا ورولنا እግዚአብሔር ፍጹም ቅልጥፍና ክህቦምን ብፅንፅና ክቐርቡን ጻማምን ፍቕሮም ክዝክርም ምእንቲ ዲያቆናት ልምናሎና آمين وقويتا እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምእንቲ ተረዳእቱ ዲያቆናትን አንበብቲ መጽሓፍትን ልምናሎና آمين وقويتا ورولنا እግዚአብሔር ልማኖን ክሰምዑን ዝዓፀፅካ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምእንቲ መበለታትን ረድኣ ዘይብለንን ልምናሎና آمين وقويتا ورولنا እግዚአብሔር ኣኽል ድንግልና ክቦም ንእግዚአብሔር ውልድን ኣዋድን ክኾኑ ጻማም ድማ ክቕበል ምእንቲ ደናግል ልምናሎና آمين وقويتا ورولنا እግዚአብሔር ዓፅቢ ትዕግሶም ክቦም ምእንቲ ዕጉሳት ሰባት ልምናሎና ንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያን ምእማንን ልምናሎና آمين وقويتا ورولنا እግዚአብሔር ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህባሞን ብማተም ቅዱስ ስላሴ ካህትሞምን ምእንቲ ሓደስቲ ኣመንትን ልምናሎና آمين وقويتا ورولنا እግዚአብሔር ንኩሎም መራሕትን ሰበ ስልጣንን ብሰላምን ብጽድቅን ክሕልዎም ልምናሎና آمين وقويتا ورولنا ወጎይታ ፍርሃቱን ጥበቡን እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣንን ልምናሎና آمين وقويتا ورولنا እግዚአብሔር ነፍሲ ወከፍ ዝጥዕሞን ዝሓሹን ድሌቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ልምናሎና آمين وقويتا ورولنا እግዚአብሔር መብገዲ የማን ክንመርሖምን ናብ ምሕደሪኦም ከኣብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ልምናሎና آمين وقويتا ورولنا እግዚአብሔር ምእንቲ ንንዕለ ሲሳዮም ክቦም ምእንቲ ጥሙያትን ጽማትን ልምናሎና آمين وقويتا ورولنا እግዚአብሔር ፈጺመ ገራጋጎም ምእንቲ ሕዙናትን ጉያትን ልምናሎና آمين وقويتا ورولنا እግዚአብሔር ካብ ማእሰርቶም ክሕብቶም ምዕቶም ምእንቲ እሱራትን ልምናሎና آمين وقويتا ورولنا እግዚአብሔር ነናብ ሃገሮም ክመልሶም ምእንቲ ምርኻትን ልምናሎና آمين وقويتا ورولنا እግዚአብሔር ትዕግስትን ኩኖ ትምህርትን ክህቦም ፍጹም ዋጋ ጸባኦም ክኸፍሎም ምእንቲ ዝተሰዱ ሰባት ልምናሎና آمين وقويتا ورولنا እግዚአብሔር ብቕልጡፍ ክብውሶም ምሕረቱን ጸጋን ክህሉ ከሎም ምእንቲ ሕማትን ድውያትን ልምናሎና آمين وقويتا ورولنا እግዚአብሔር ንዕረፍቲ ቦታ ክህቦም ምእንቲ እቶም መኳንንትን ሰበስልጥ ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ልምናሎና آمين وقويتا ورولنا እግዚአብሔር በደሎም ከይሓሰበ ካብ ቁጣው ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምናሎና آمين وقويتا ورولنا እግዚአብሔር ዝናም ኣብ ዘድልዮ ስፍራ ከዘን ምእንቲ ዝናም ልምናሎና እግዚአብሔር ንኣፍላክ ከሳወሰኖምን ዓቕመሉም ክመልእ ምእንቲ ማያታ ኣፍላክን ልምናሎና آمين وقويتا ورولنا እግዚአብሔር ንምድሪ ዝርአን ፀውፀድን ፍረ ክህባን ምእንቲ ፍረ ምድሪ ንኹልና ብጸሎት ልምንን ብመንፈስ ሰላም ክኸድነናን ልምናሎና آمين وقويتا ورولنا
بار منفس قدس تنسلبنا بخن عبي مسرت نبياتنا ورياتن كننت صلتنا سميعك قبل እግዚአብሔር أملاخنا قريبنا نلمنا تنس لا صلاة سلام لكل مسلم يا
ملاخ نبات يا بقدم يا دويلو من تزقى تحقوسي بايبل كبلا نسخ بن زبرخ تغير رخرسون بروخيو نبكرسوس ودخل من النا حياتنا حد قلنا نبات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على بات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على بات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على بات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على عبي قسيس بقدس صلاة كذكرني يا بيهر مسوات غايم عز معزات عن كنت كاخاب صدقي حلو نايتم أبوخر بيت كريستيان كريستوس زلو مسوات ملك صدق عطان أرون زكرياسن كم تقبل يقبل الكيفتي أبي قسيس بقدس صلاة كذكرني يا بيهر مسوات غايم عز معزات عن كنت كاخاب صدقي حلو نايتم أبوخر بيت كريستيان كريستوس زلو مسوات ملكة صدقن عطان ما دارن زكرياسن كانت كم تقبل يقبل الكيفتي سبات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على سبات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على سبات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على سبات وكبر لسلوس كدوس يدلو آب وهل ومنفس كل سوري كل جزء يزيني وزلفني العالم والعالم على كلون قويتانا مدحانينا يسوس كريستوس زيفكرهم بخلت وجن دنجل مهدر منفس قدس زغنت مريم ولاد زي أمن زبلن كم تباولز زبلوخ ساعة حدش مساعت قويتا فليخون ملك تباولوس نابتيتو مراف سلسته خب رحاده يخسا شوعته نتام حزبي نجزاتن سبا سلطانن كجزؤن كأزازن نسناي قبر زبلة تدالو كونو نحادقوا سمو كيس علمو سلاماويانن مقلاتن مش كل سبت عتنا زنبرو كونو أزخاخرهم نحناون قدم عاشو زي أزوزات قوقيات نبوزح فتوسقان تمنيتن تجزعنا بغفقات ننبر بسبب صلاات نحد حدناون النسألة نبرنا نايت مدحنينا زغنا أملاخ حياونتن فقر مستقل سقنا نحنا بزقبرنا يقبر صدق زي كونس بمحرتو مالت بتغال عيل دازهب محصابن بمنفس قدس بمحداسن أدحننا بسقاؤو صديقنا بتسفى نايزل عالم هوات ورستي من تغن كون بمدحنينا يسوس كريستوس غيرو نمنفس قدس أبلع لنا أفسسو
ناي آب برخت ناي ولد فقري ناي منفس قدس هابتي أب قدس صراسيون أبلع الهواريات كم زورده كمون أبلع علينا أبلع لكلهم من عصفن دربن كويني ورد هواريات طاولوسي سنا يا ملك فوزيد عن نسايك سأل وسلي رجعان يدين نستعين برزا ساهلو ومهرته انسئوا لصلاة تسالن سلام لكلكم سلام منفسك نصيحت ووكفت كبرت وسمرت كبرت ملك منفس قدوس زتفنوت معفي يوحنس حواريا صلوته وبركاته يحل مثل كلنا حزب كريستيان ويعرف نفسات أكبرته وأيماته برهان مسكال تسفى ميكائيل قبر እግዚአብሔር ኤልሳቤጥ ملختي يوحنس حواريا قداميتي معرف حموشة قصر حموشة 7 تخلته نعلم زسعراخ مني إتي إيسوس ودع أملاخ كم زخونة زعمن ديكونن إتي بماين بدمن زمسة إيسوس كريستوسيو بماين بدمن ينبر بماي تراي هاي مسن إتي منفس حقي سلا زخونة نسو يزمسكر إتهم زمسكرو سلستيوم منفس ماي دم سلستيوم كأحد عينة مسكر هبو ساب زهبو مسكر نقبلينا أملاخ زهبو مسكر قنا كاو يعبي إتا أملاخ زهبو مسكر كأب زعبا وديو بود أملاخ زأمن إتا مسكر أب لبو ألوو إتنا أملاخ زي أمن نتا أملاخ بزعبا ودو زهبو مسكر سلا زي أمنه نا أملاخ حساوي قبرو إتا أملاخ زهبو مسكر كأزيو أملاخ نايزل عالمي هو تهبنا زاهي وزي أخا أود الله تودع أملاخ أو زنبر سب هو تالاتو تودع أملاخ أو زينبر سب هو يقولون First John chapter 5 verses 5 to 8. Who is that who overcomes the world? Only he believes that Jesus is the Son of God. This is the one who came by water and blood, Jesus Christ. He did not come by water only, but by water and blood. And it is in spirit which testifies, because the spirit is truth. For there are three that testify, the spirit, the water, and the blood. And three are in agreement. We accept man's testimony, but God's testimony is greater because it is a testimony of God, which he has given to his Son. Anyone who believes in the Son and the God has testimony in his heart. Anyone who does not believe in God has made him out to be a liar, because he has not believed the testimony God has given out about to his Son. And in this testimony God has given us eternal life, and this life is in his Son. He who has the Son has life. He who does not have the Son of God does not have life. أتما حواتي عالم فتوتون حلافي إما أبز عالم زيان أبز عالم زلو ناي تفتوو نز عالم زيان أبز عالم زلو ناي تفتوو قدوس سلوس زهبو سلام لكلكم
من توم مسرت كايا قدس بيت كريستيان كون حلوا أب مقاسم إيمان كادما وبارك لايلا باقم أمريتكم وأبزها لذاتي أصدوينهم انت تكلكا بمعنك قدسون بصنع يمان كاز تخلكا يا نزغا تخلوين ازيا ابز حيا بغويتانا يسوع كريستوس مسو زلكا كبرن مسغانا منفس قدوس مسغانا صنعت بزلكا لمن كل ساعه زلالم عالم امين منسرت حق خاب زخنوا نصحات حواريات ترخبه زينا قبرنا حواريات برختهم رديت مسكلنا حزب كريستيان في مسل نفسات اكبرت وايمات العالم عالم امين قبر حواريات معراف 10 كفقد 34 كساب 38 شعوب بطرس كم زيلو خزارب جمره اب زغنا يغون هاجرنا املاح زفرهن قنعنا زغبرن انتلو اب املاح قبول ينبر او ادلبو خمزيلبو بحقي رئهو املاح بيت غويتا كله زغنا ኢየሱስ ክርስቶስ ندق اسرائيل سلامنا بسره زلاخو قال زيو اتدحريتا يوحنس زاوجا ጥምቀት ካብ ገሊላ ጀሚሩ ክሳዕ ይሁዳ ዝኾነ ነገር ትፈልጥዎ ኢኹም ኣምላኽ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስ ብሓይልን ከም ዝቐብኦ ንሱ ከዓ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝነበረን ንኹሎም ነቶም ሰይጣን ዝኣሰሮም ከም ዘሕወዮምን ባዕልኻትኩም ትፈልጡ ኢኹም ናይ እግዚአብሔር ቃል መልዐ ዓበየ ተላዕለ ድማ ቅዱስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ በዚሑ ክብርን ምስጋና ንዑን ዘለዓለም ይኹን ቅዱስ ቅዱስ ዛንተ ቃላብ ያ ቅዱስ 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 እግዚአብሔር አምላኽና መስዋዕት አቦና አብርሃም زتقبل كاب كندو خايب كندي ساق ودها بجا خون بقى عدالي خزورد كالو او غويتا كمو مسواتنا نزما زعتان زن تقبل كاب كندو دما بتسعال خان محرت كان كاب على الاخلنا كاب كله صيو ጫና ኃጢአትና ነፃን ክንከውን ግበረና ኦ መፍቀር ሰብ ኣብ ቅድሚ ንጽህና ምስጋና ከነገልግል በዝበቃዕና ግበረና በሁሉ ዘመን ህይወትና በሐቅ ንጽህና ኮይና በደስታን በሐጎስን ከነገልግል አብቃዓና تنسوا لصلاة تسالن سلام لكلكم وقويتا كابوسن سابوسن عالم زلان حواريات قبايا زخونات حانت قدس بيت كريستيان كذكران لمنا كالنا انت حواريا منتنا حواريات قبايا زخونات سلام حانت قدس بيت كريستيان بإግዚአብሔርን ቅንዕቲ ዝኾነ ጸልዩ አሜን ቆይታ ይቀበለና ኦ ቆይታ ነፍስ ባሪያኻ ቅዱስ አቡነ አንጦንዮስ ዓረፋ አቡነ መንግስተ ሰማያት ድማ ምስ ጻድቃን ካሕድሮ ሓላው ከም ዘይብለና ባጊዕ ከይንኸውን መንጣል ተኹላን ዲያብሎስ ከይብበታትነና ካባና ዝተፈልዩ መናፍቃኑ ድማ ከይሳለቁልና ኣብ ክንዱ ሩሩ ሓላዊ ኣብ መንበሩ አንበረልና ርእሰ ሊቃነ ጳጳሳትና አባ አንጦንዮስ ነፍሱ ኣዕረፍ ምን ኣብ ክንዱ ድማ ሓላዊ ከም ዘይብለን ኣባጊዕ ፈሓልና ከይንተርፍ ኣብ ክንዱ ድማ ሕያዋይ ኣባሃበና ንኩሎም ኤጲስቆጶሳትን ቀሳውስትን ዲያቆናት ምንታይ ሃይማኖቶም ቅኑዕ ዝኾኑ ኩሎም ክርስቲያንን ጸልዩ አሜን ጎይታ ይቅረበለልና ኦ ጎይታ ንማሕበርና ዘክረሞ ባርኮም ቅዱስን ብፅትን ዝኾነ ብዘይምስንኻልን
بزي مقراطن فقادك خغبرو صقاخ عدلهم بقنعت هيمانوت زعرفوا ابوتاتنا ناديتاتنا نحواتنا نحاتنا نذكرهم بيت نصنا بيت بركه دما غبرهم انا بنانا اغلغلت خان بدحرينا زمص تولدن صقاها بنا خسع وسن عالم موالها من تحام محبرنا حلوى كلنا نصليو آمين امين وقيتا يقبلنا وقيتا املاخي تنسمو صلاه خايبتنو ቅዱስም ብሩኽን ስምካ ጸሉ ሰባት ኣብ ቅንበት ጋር ሓቁ ዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊን ኣእላፋትን ትልፊት ኣእላፋትን ብሩኻት ዝኾኑ ብሓደ ወድኻ ምስን ምስጋና ስልጣን ምስን መንፈስ ቅዱስ እንቡ ዘለካሎም ኩሉ ሰዓን ዘለዓለም ዓለም ኣሜን ዘውእቱ ግዜ ባርኮት ዘውእቱ ግዜ ባርኮት ጊዜ ሰበኩና መድኃኒነ መፍቀሬ ሰብ ክርስቶስ ማርያም ታንቶ እስመ ዘውስተ ከርሳ ዘይትቤአዝ ኩሉ ጣን ወለደተ መታወዳነ ረስሙስ ኢየሱስ ክርስቶስ ስገለቶ ዋነ ወመቀበዛዛቲሁ ከመይስረይ ለናታዊ ምሕረት ሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰሎሞን ወቅርነ ቅበለ ሳሙኤል እስመ ውእቱ ዘይቀብእ ነገሥት መራሆት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን መዝየቴ ማርያም እስመ ዘውስተ ከርሳ ዘይትለዓለም ኩሉ ዛነ መጻ ወተሰጎ እምኔሃ ለማርያም ድንግልነት ዘይትሰብራብ ዋሰርጋ ደብተራ ለማይደረ ፍቁር ወልዶ ዋህልክል ሙሴ ወክህነት ለአሮን ውሂቦ ዕጣን ለዘካርያስ ካህን ለተራስብ ገብርዋ በከመ ነገረ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ወኪሩቤል ይሴብሕዋ ይጽርሑን ለይብሉ ዕጣኑ መድኃኒነ እስመ መጻእከ ወአድኃንተነ ተሳለነ ቅዱስ ቅዱስ ድንግል ማርያም ዝተወልደ ጌታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ
ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ካብ ሙታት ተበሊዩ ዝተንሰየ ምስጋና ናብ ሰማያት ዝዓረገ ብየማን ኣቦ ዝተቐመጠ ንሕያዋን ንሙታንን ክፈርድ ከም ብሓድሽ ክመጽእ እዩ። ወጌታ ይቐረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ኩሎምን ኩሉ ሰዓን ንዘላለም ዓለም አሜን አሜን። ይኹን ይኹነልና ቅዱስ ቅዱስ እግዚአብሔር ጸጋ ዘእግዚአብሔር ያሉ ምስለ ኩልክሙ ምስለ ሰብሖ ለአምላከ ይደሉ አጽንዖ ህሊና ልብክሙ እግዚአብሔር ኣብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ጽግኻና ነቶም በኣኻ ንኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ መሳቶም ዝነብር ነታ ብምፍራህ ብመርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ ንሕና በረትካ ነመስግነካ ኣለና ክርስቶስ ለመናና ስምዓና ንኣባሳትካ ንስቡራት ምርኩስ ንዕውራት ብርሃን ንዓንካሳት እግሪ ንለምጻማት መንጽኢ ብሕማም ተታሕዙ መሕዋይ ንጸማማት ወብዝኾንካዮም ንሞት ዘለፎ ንጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት ይኹሉ ሰዓብለሉ ቅዱሳኑ ዘብርፅ ፀሓዩ ብምድብ ፍታም ንኹሉ ስልማት ዓለም ዝፈጠረ ኢሰብ ንምድሓን ተወሊድካ ንኹሉ ተገለጽካ ነፍሲ መለስካ ንስኻኻ ንኹሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዝህላውየ ዘይበርስን ዘይምርመርን እዩ ዘይረአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጐይታ ነቶም ዝልምንኻ ስምዓዮም ኦ ጐይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማውን ንጉሥ ስማዕ ንመበለታ ጸናንዕን ዘኽታማትካ ተቐበል ብሓጢኣት ንዝረኸ ስምሕረትካ ኣንጽህ ንዓያሽዋ ልብም ንጡፋት ምለስ ኣብ ቤት ማእሰርቲ ንዘለዉና ድሕነ ጐይታናን ኣምላኽናን ብሩኽ መንግሥትናትካ እሞ ንኹልና ድማ ጸግዑ ኹነና ወለኩልነ
ኮነ እስመ ለከ እግዚኦ አምላከነ መንግሥት ብሩክ አሜን በልዎ መላእክተ ሰማይ በችላነ ቃሉ በስልሳ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ ይመሐረና ይቅረ ባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና እንጸድቀሉ አይምሮ ይዓድለና ብሕጊ ወንጌሉ የቁመና ሰሚዕና ቃሉ ሰሚዕና ንምግባር የብቃዓና ኦ ጐይታ አውደ ዓመትና ባርከልና ቅድሰልና በጸጋ ጥምቀትካ ማይ ንጹሕ ጽረየ ንጸገልና እሞ ኦ ጐይታ ካብ ኩሉ ሓጢአትና አንጽሐና ሰላምካ ኣብዝሓልና ንሃገርና ንህዝብና ንጎረባብትና ሰላምካን ረድኤትካን አውርድ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ዝዓረፉ ነብሳት ኣቦታትና ናዴታትና ናሕዋትና ናሓትና ገብረ ብርሃነ መስገን ሚካኤል ገብረ እግዚአብሔር ኤልሳቤጥ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓዘኑ መጻናዕኒ መንፈስካ ስለደልና ዝሓሞም ፈውሰልና ፈሒሎም ዘለዉ ኣክበልና ተጨኒቆም ዘለዉ ኣርህበሎም ኣብ ቤት ማእሰርን ዘለዉ መቃዊሕ ሰንሰለቶም በቴካ ሓራውፃዮም ልቢ ዝጨከኑ ድማ ኦ ጐይታ ልቦም ኣራህሪኻ ናብ ምሕረት ክትመልሶም ድማ ንልምነካ ኣለና ስለ ኩሉ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናበሳና ንሕደገልና ካብ ክፋድ ሕነና እምበራ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ኻበ ነፍሲ በርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር መሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ንኸዓድገልና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ መሃርኖ ቅዱስ ቅዱስ መሃክን ስሉስ ቅዱስ ተሳለነ ጸጋ ዘተመላኺ ኦ ድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ እግዚአብሔር ምሳኺ ንስኺ ኻበ ነፍሲ ብርኽቲ ኢኺ ረኸርሰውን ብሩኽ ናብ ክርስቶስ ወድኺ ለምንልና ሓጢአትና ኸዓድገልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም ኣሜን እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸ ኣይረኣዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝርእያ ዘለዋ ኣዕዛንኩምን ዓይንትኹምን ሰምዓ ዘለዋ ኣዛንኩም ብፅዓትየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕ ብጸሎት ቅዱሳን ብቑዓት ግበረና ጌታ ረስየ ነደለዋነ ለስምየ ኦ ጌታ
ካባኻ ንደልዮ ክንረክባ ብንጽልየሉን ንምለሉን ግዜ ክንዝክሮም ዘክሩና ንዝበሉና ዘከሮ እግዚአብሔር አምላኽና ብሞትን ዝቐደመና ኣዕርፎም ንዝሓመሙን ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን። ምንተ ኮንቺ ባህሪ ዘጎየቺ ወአንተኒ ዮርዳኖስ ዘገባኢከ ድሬከ አድባር ዘአንፈር አጽኩሙ ከመሃራጂት እንተ ኮንቺ ባህር ዘጎየቺ ወአንተኒ ዮርዳኖስ ዘገባይከ ድሬከ አድባር ዘአንፈር አጽክሙ ባህር ዘጎየች ወአንተኒ ዮርዳኖስ ዘገባይከ ድሬከ አድባር ዘአንፈር አጽክሙ ከመሃራጌት እንተ ኮንቺ ባህር ዘጎየቺ ወአንተኒ ዮርዳኖስ ዘገባይከ ድሬከ አድባር ዘአንፈር አጽክሙ አድባር ዘአንፈር አጽክሙ ከመሃራጌት ባህር ዘጎየች ወአንተኒ ዮርዳኖስ ዘገባይከ ድሬከ አድባር ዘአንፈር አጽክሙ ከመሃራጌት ልዑል እግዚአብሔር አምላክ ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህ ምቅጥቃጥን ዘገልግልዎም በብግዚኡን በብሰዓትን ዘመስግንዎ
ملاخت حبرت زلو يقبلنا لمن كل ساعة نزل عالم عالم آمين እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂ ኸ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ بطبعات كنسمع زبق عنا قبرنا كم سمعنا يهون سرح مبر كنسمع ترايا يهون أب كنت حادث 360 سنة يفراوي وتنغفر بارخنا نايز بخابة ساقت حادقنا من قصة سمايات ونسر علينا نكون كله زحازك زيابير عب بروخيو ولد واحد قويتانا مدحانينا يسكر توس وان بروخيو راكليتوس منفس قدوس وان بروخيو منفس قدوس آمسكنو واطمئ وانجيل قدوس زيناه لأجزنا ومدحاننا يسوع كريستوس እግዚአብሔር ምስለ ኩልክሙ ዘሰበከ ዮሐንስ ቃል ወልደ እግዚአብሔር ስብሐት ለከ ክርስቶስ ፈስሑ በእግዚአብሔር ዝርዳን ወይብቦ ለአምላክ ያዕቆብ كل جزء دم أقربلنا بوانجيل كامرحنا بحيلك دقفنا قبرنا حديقات عرقنا كم محرت كمبر كم بدلنا يتخيدنا صري ما يكنس قولكم يمو نايم لبي وسيه نايسقى لبي كأتولكم الكنا أخمو نعلم ملون خلنا دك سبات صري ما ينس أقلنا لبنا رسرس خات خبر اللو بأخذ حسب لب قبرلنا
ቅዱስ እግዚአብሔር አምላኽና ንዝመጽ ዓመት ድማ ናይ ሰላም ናይ ጥዕና ገርካ ሳጋግረና ነትትበና ዓመት ድማ ንዓኻ ንኽብሪ ንዓና ድማ ንንስሓ ንቁርባን ክንጥቀመሉ ስኻ ረድኣና ነብሳታ አግብርቲ ከዋይማቲከ ብርሃነ መስቀል ተስፋ ሚካኤል ገብረ እግዚአብሔር ኤልሳቤጥ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናና ዓልና ብሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ዕለት እንጀራና ሎሚ ሃበና ንሕና ንበደሉና ሓደግና ሎም በደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና ንሓይልን ዘለዓለም ናትካ ይማእምየን ኦዝየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግሊኺ ብስጋኹ ዘምንልና ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንሆ ዝኻ ወንጌል መንግስተ ሰማያት የሶ ወጽድቆ ዝኣወፈን ኣወፈይኩከ መንግስተ ሰማያት ቀሪባ እሞ እመኑን ተነስሑን እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባእ ሎሞን ኩሉ ሰዓን ዘለዓለም ዓለም ኣሜን ወንጌል ዮሃንስ ምዕራፍ 1 ካብ ፍቕዲ 29 ክሳብ 34 ንጽብሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ እነሆ ኃጢአት ዓለም ዘርሕቕ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነይሩ እሞ ንሱ ቅድመይ ኮነ ዝበልክዎ እዚ እዩ ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጠመቕኩ መጻእኩ ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ሪኤኹ ኢሉ መስከረ እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን ኣነ ኸዓ ሪኤኹ እሞ ንሱ ወዲ ኣምላኽ ምዃኑ መስከርኩ ብወዲ ዝኣምን ናይ ዘለዓለም ህይወት ኣላቶ ቀዳሚሁ ቃል ውእቱ ቃል እግዚአብሔር ውእቱ ቃል ሥጋ ኮነ ወሪነ ስብሐቲሁ ከመ ስብሐቱ ቃለ አብያው ቃለ እግዚአብሔር በእንስአ ወሥጋሁን ማሰነ ክርስቲያን እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝላኽካዮ መምህርና ናብዚ መፍርሒ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብጽድቅና ብስራሕና እንምካሕ ኣይኮንናን ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራሕኻ ንልምን እንደልና ኣለና ናና ንምድሓን ዝገበርካዮ ዝምስጢር እዚ ስጉእ እንደሙን ናና ንኣገልገልትኻን ንኹሉ ህዝብኻን ንመፈራረዲ ኸይኮነና ንምድሓንና ንመደምሰስ በደልናን ብንዝህላልነት ዝሰራሕናዮ መስተስረይ ዝተዳለወ ይኹን ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን
ሰላም ለኩልክሙ እጅኻ ኩሉ ንዝሓዝካ እግዚአብሔር ጎይታና መድሓኒና ኢየሱስ ክርስቶስ ካብ ርህራይኻ ንብንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘለና የወራት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቴ ቅድስ ጉባኤ እንተ ሐዋርያት ርተይተ በሃበ እግዚአብሔር እግዚኦ ሰላም ለኩልክሙ ደጊምና ኩሉ ንዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ነብሲ ባሪኡ ቅዱስ አቡነ አንጦንዮስ ክዕርፍ ንልምኖ ኣለና ንብፁዕ ጳጳስና በመቃርዮስ ድማ ዘከረ ሲመተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋዕላ ሓለዋ ክሕልወልና ብዙሕ ጸጋ ዘብ እግዚአብሔር ኣምላኽና እዩ ጸልዮ በእንተ ቅዱስ አባ እንጦንዮስ እግዚእነ ከመ ያዕርፍ ነፍሶሙ በሰላም ወይሲም ለነ ህየንቴሁ ዲበ መንበሩ ወተሃገር አባየ ኤርትራ ወዲበ ርእሰ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስ ተሳለነ ሰላም ለኩልክሙ እጅኻ ኩሉ ንዝሕዝ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዮ በእንተ ዛቲ ቤተ ክርስቲያን
ቅድስ ወማይበርነ በውስቴታ بزاي مقراصن بزاي مكلخالن ቅድስነትን ፍቃድካ ገብሩናት ካኾኑ ጸጋኻ አቦን ቤት ንጽህና ቤት በረኸ ቤት ጸሎትን ቤት ንጽህና ቤት በረኸትን ድማ ግበርኖ ንዓና ንባሮትካ ኸባና ንድሓን ዝመጽን ዘንድ ዓለም ሰናይ መዋዕልሃ በጎይታ አምላኸይ ተንስ እግዚኦ አምላክ ወይዘረውፀረከ ወየጉዮ ኩሎሙ እምቅድመ ገጽከ ለየጸልኦ ቅዱሰ ወብሩከ ስምከ ኦ አምላክ ተንስእሞ ጸላእትኻ ይበተኑ ብርኹም ቅዱስን ስምካ ዝጸልኹም ኩሎም ካብ ቅድመትካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ዝኾኑ ብሓደ ወድኻ مسؤول مس منفس قدس بوزلك كبرن سلطان زلالم عالم آمين نبال كلنا بطبب እግዚአብሔር አውስኡ ጸሎተ ሃይማኖት من ባህሉ አምላክ እግዚአብሔር ኩሉ ገባሬ ሰማያት ዘያስተሪ ወዘያስተን ኩሉ ዘሐዘ ሰማይ ኢየሱስ ክርስቶስ ወልዳ ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር አብ ናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወልዳ አብ ዋህድውን ናምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላክ ተወልደ እምበር ፍጡር ዘይኮነ መለኮቱ ምስ አብ ማዕረ ዝኾነ ኩሉ ብኡ ተፈጥረ ብጀካው ግና ኣብ ዝምድሪ ዘሎ ይኹን ويساب سماي زلو من تفتر البون من تانا من تمنحنا من تدهنتنا كاب سمايات زورد بمنفس قدوس كاب قدست دنجل مريم سقا لبس سب كوينو دما بزبن بينتناوي بيلاطوس من تانا تسغله حمم مكرا مسكل تقبل موت تقبر قدسات مصحف تقبل صحفه أما بلسال شاي معلتي كموتات تفلي تنسى بخبرين أب سمايات عره أبي من أبو تغمته كم بحدش نهيوان موتان كفرد بخبر خمسيو نمن قستون مودات هاي ولون ويتان محويم بزخونه كاباب زسرسه منفس كردسون نامن مسعابن والدن نسجدلون نمسكنون بنبيات تزارب لعلو كلنا هواريات غايب زخونة بحانت قدست بيت كريستيان نامن عطيات من سسراي بحانت تبقات ونامن تنساي متانن نزل عالم لسه وتسفى نقبر ونسيان تنساي متان وهوة ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርሳዓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም
أنا خبحاتياتكم نصحيه نزي نايكان قال زسحاقر ويسحاقن تزاربن ويكعب خفات عوشت بيت كريستيان زقومن تلون ويتانا إيس كرسوس كم زقطعون أبلو عليو خمزشك على لن يردع أبكن بركات مرقم أبكن حدقت حاتياتون كابك زيابي هرقهن مأسات قباليو ويتاين أملاخين قبار سرعة وهاب سلام فقرن كفوح لنان كيمن كناتن سقاو فتوة نار حق اللي فقرن سلام بزلو وزمن بسناين أبرو مزس مرخا قرسانا قلقلتات مرون كفلني كاب سمايز وردكا مسماويان المدراويان سلام زقبركا نسخايخا مسقانا نزل عالم ناتكا إمون عاها خمس كنو نغلز وعادة زقبركا من نسخايخا لكل يا بير عبي زلعلم زلعكو لموسنا زلعلم عبي እግዚአብሔር نسب زي طفات فتركاي قدم بقنا سيطان بعلم ذاتهم ودمم صحيا ودخا وقيتانا نملخ مدحنا يسجد تطفاخا كاب سمايات زترغب سلام كان كل مدر ملاخايا ناي سمايا سراويت እግዚአብሔር اب سمايات مسغانا يكون مدرون سفر سلام نكوننا بالباز مسغنوخا እግዚአብሔር በሰማያት ወሰላም በምድር ስምረቶ ለሰላም وقيتا قبل بخلاتنا سمرت كاملا كاب كل رخصاتنا عبداننا انصحنا كاب كل قيمن قناتن كاب كل حسن مقبار الموت كاب التمس مذكار كونا انصحنا نخلنا بمنفسا مسعى من حدنا نسعى دلوات قبرنا صليو بنت سلام فصمت وفكر تعمه ببيناتكم بأمح قدسا أملاكنا رسيان دلوان كمنتا ببيناتنا بأمح قدسات يغرب لنا يغرغرنا تبالكم مسقر بابتكم سلامتا تلاوتوا سلام سلام ذحوي سلام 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 بزي فردي كاب زغان دم كان وبت كان قبل هبنا نساون موزي بالله سماويتيا بوغيتانا بيسوس كريستوس مسون منفس قدسن كبرن سلطان بوزلك لمن كل ساعه نزل عالم عالم امين ቅዱስ ዲዮስቆሮስ ደረሶናይ ቁርባን ምስጋና ጸሎቱን በረከቱን
مثل نفسي أبونا قم باباتراركنا أبونا أنطونيوس وخون مثل باباسنا أبونا مكاريوس مثل كلنا حزب كريستيان وخون مثل نفسات أكبرتي وعيماتيو برهان مسكال تسوى ميكائيل قبر እግዚአብሔር ኤልሳቤጥ مثل كلهم سماتات ኤርትራ ለዓለም ዓለም አሜን። እግዚአብሔር مثل كل كمو አይኮተ ወለአምላክነ ይደሉ አለሉ አልባብየከሞ እግዚአብሔር አምላኽና በረኸትን ረድኤትን እምጻእና ቅዳሴና ቅዳሴ መላእኽት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና አውደ ዓመትና ባርከልና ቀድሰልና ገጽካ ንመርአይ ግበረልና ነፍሳታ አግብርቲኮ ሃይማቲከ ብርሃነ መስቀል ተስፋ ሚካኤል ገብረ እግዚአብሔር ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምጽእ ብሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣምሳና እንድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና አክሰሪልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለምን ክሳዕ ዘለዓለምን بمثلثنة الله እግዚአብሔር بملكوت الله እግዚአብሔር ኣብ መንግሥቱ الله ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ الله ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ الله ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ الله ቅድሚ ዝንቀሳቐስ እንስሳን ቅድሚ ዝነፍራ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ الله ንኣዳም በራእዩን ቦምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱ الله ንኣብን ወልድን መንፈስ ቅዱስን ክብርን ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም كما يعرف نفسه بسلام ويسيم لنا ينتهي نلاوهر وبصوب أباسنا أبا مكاريس زياو كتكو صلتهم وصلتهم استفانس قدام السماء زكارياس كان ويوحنس متن كونت كلهم قدسان وسماء لا يعرف بهايمانوت متيوس وماركوس ويوحنس أربعة وانجيلاويان مريم ولايت أملاك سمن بطرس واندرياس يعقوباس فيليبوس وبرتولميوس توماس ماتيوس وتاديوس وناتنا لياقول دلفيوس وماتيان أسرتو كليت حواريات ويقو هاريا هو لكزينه ኤጲስቆጶስ ዘኢየሩሳሌም ጳውሎስ ጢሞቴዎስ ሲላስ በርናባስ ቲቶ ፊልሞና ወቀሌምንጦስ ሰብአው ክልተ አርድእት አምስት ምዕት ሰለስት ምዕት ዓሰርተ ወሰመንቱ ርጣን ሃይማኖት ጸሎተ ኩሎም ይብጽሐነው ምስሌው ምቻና ሐውጥ ወተዘከርተ ላይለ ኩሉ ዘሐዋርያት ቤተ ክርስቲያን በሰላማ ወበክቡር ደም እንተ በክርስቶስ ተገብረ ተዘከር ኩሎ ለሊቃ
ነጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን መሃሮም እግዚኦ ወተሳሃሎም ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ጋፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስቲ ስላሴን ክሳዕ መወዳእታ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውስቶም መገሻ ንዝኸዱ ኣቦታትናን ኣዲታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕነንን ናብ ቦቶም መለሶም ነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝኣፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንኣና ሰናይ ነገር ዛሕካሓስብሉ ብጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላምሃ ብኦ ኣምላኽና ነብሱ ወከብ በብስሞም ኣብ ቅድሚ ሓያላት ዝኾነ ሰላም ኣብ ዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህት ብመጋረጃ ብመጻሕፍት እምባባት ብኣቑሑ ቤተ ክርስቲያን ዝሓለዩ ይባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘሎ ኩሎም ራህራሃሎም ኣብ ቅድሚ ፍርህን መደንገፅን መንበርካ ምጽዋት ንዘቕርቡልካ ከሎም ተቐበለሎም ዝተጨነቐ ሰብነት ኩሉ ሓጎስ ብጽኑዕ ማእሰርቲ ዝኣስሩ ናብ ስደትን ኣምርኮኑ ዘለውን ብመሪር መግዛእትን ዝተታሕዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮምን ንዓይኒ ሓጢኣተኛ ባሪኻውን ዘክረኖ ጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ወጎይታ ህዝብኻ ድሕን ርስኻውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ ውንፅን ትበል መሰረታት ሕንዝውን ይደንግጹ ተነብሩ ተንስ ብፍቓድ ኣቦ ወረደ ኣብ ማርያም ተኣንገደ ብንጹህ ድንግልና እግዚኣብሔር ተወልደ ጽባህ ነጽ በኮለ እንስሳ ተወድየ አማሃ ነግሶ ተወፈየ ወከመ ሕፃናት በከንዘ የሰለ እማጽባተ እሙ ሲሳየም አንሰሰወ ገሃደም ወአሰራየ ከመ ዘምበበቀልይከ በሰላሳ ክረምተ በዮርዳኖስ ተጠምቀ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣዲኡ መግብእና ደለየ ከም ህፃናት በኸየ ብገሃድ ተመላለሰ ከም ሰብ ተረኣየ
በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ሰውዕል ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ወተቐበል ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት እግዚአብሔር ብሰለስትነቱ ቅዱስ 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 ከዩ ክነሱ እዩ ንባዕሉ ንጉስ ክነሱ ከም ግዝኡ ትሕትኑ ኣርኣየ ተዘከረ በከመ ተዘከር ኮለ ፈታዌ እቲ ንሰብ ዝፈጠረና ኣዳም ካብ ኣርዑት ሓጢኣት ምንቲ ናፃ ኸውፃእ ዳው ንመከራ መስቀል ዘርግሐ እደዊከ ሞቀሳውስ በታንዑ ዝሓዝበየት ሌሊት እንተባቲ ኣመያ ገብእ ወነሳ ህብስተ በእደዊሁ ቅዱሳት ወብፁዓት ለንብር ንሰማይና ወኻ ናበብኡ ጠመተ ኣመስገነ ባሪኹ ቆረሰ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንፅሬት ሓጢኣት ምንታኻትኩም ዝቁረስ ሥጋ እዩ እንኩ ብልዑ በሎም ኣሜን ማይን ወይንን ሓዊስኻ መስገነ ባረኸ እሞ ነቶም ናቱ ቅዱሳን ደቂ መዛሙርቱ ንጽሓን ሃዋርያቱም ዝጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም ኣሜን ዝንቶ ኣይሁድ ሓዝዎ ነቲ ሰራዊት መላእኽቲ ብምፍራህ ምምርዓድን ዝቖምሉ ንዑ ኣብ መጋባእይ ኣቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኺናት ወግእዎ ነቲ ንእስራኤል ንሰብዓይን
ካብ ሓደ እምኒ ማያን ቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሳ ዝተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታት ዘተስፎም ንምውታት ከተንስኦም ሞተ ንዝየኑ ሞተ ከዚዮ ወትንሣኤ ከቅድሰና ምን እርገተከ ወዳግመ ምጽአተከ ንሴብሐከ ወንታመነከ ንስእለከ ወናስተበኩዓከ አምላክ ኣብ ዕንፀይቲ መስቀል ኣውረድዎ ብወፍላ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ሞታት ተፈሊዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም በ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ዘሎም ናይ ግሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ ናብ ዝጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታና መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለመ ዓለም ባዕልኻ ስጋ እዩ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ አሜን መሐረነ እግዚኦ መሐከን እግዚኦ ተሳሃለነ ልብ ናስቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ ከመሃሎ ወየሉ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣት ንምፅኣን ክኾኖም ሓደ ጌርካ ሃቦም ሃበነ ይበረ በዘዚአከ መንፈስ ቅዱስ ወፈወሰነ በዝንቱ ብርሱፎራ ከመ ብከነ ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ የማፀ በስመ እግዚአብሔር ወይትባረክ
ስብሐቲሁ ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልከሙ አይቴ ብሔራ ለጥበብ ወአይቴ ማህደራ አይቴ ደወላ ወባይቴ ተረክበ አሰረፍኖታ ንጥበብ ሃገራ በዩ ምሕደሪያ ኸበዩ ወሰና ኸበዩ አሰር መገዳ ኸበዩ አበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሻ የጣ ልዕሊ ደመና ደይቡ ዘውረዳ ኸመን እዩ መዋተ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥርዮ ምስ እግዚኣብሔር ተዓራረኹ ንዓ ዝጸልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ክብርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይትኻ በኣ ይኸብሩ መኳንንትኻ ርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልውዋ ትሕሉ ንዓ ዝደልዩኻ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልም ብኣሰርደ ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረኣየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ዓኑዳ ኸኣ ኣቆመት ሰብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማኣዳውና ሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ገና ብጥብሓት ስጉኡ ዝተበጀወና ብምፍሳስ ደሙ ዝተሻየጠና ንዘለኣለም ንመንግስቱ ዝሓርየና መድሓኒና ጥበብ ሰብ መድኃኔነ ውእቱ ዘቤዘወነ በጥፋት ሥጋሁ ወተሳየጠነ በንጽሐተ ደሙ ወሀረነ ለመንግሥቱ ለዓለመ ዓለም
በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንሕድግ ለነ ኢታብአን ውስተ መስጅድ አላትነነ ኩሎ እኩይ ዘዚአከ ኢቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወኮንከ አበሳነ በከመ ምሕረትከ አምላክነ ወኮንከ በከመ አበሳነ በከመ ሰራዊተ መላእክቲሁ ወለመድኃኔ ዓለም ይቀወሙ ቅድሜሁ ለመድኃኔ ወይክየልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወልብጣይ ቅድመ ገጹ ለመድኃኔ ዓለም በአሜነ ዚአሁ ለክርስቶስ ንገኒ ለትቀውሙ አትቶ ርእሰክሙ ለትቀውሙ አትቶ ርእሰክሙ በጊዕ ምጻእ ብኡ ክንሕጐስ ብዕንትና ንርአዮ በዳውና ንጥበሓዮ ስጉም ዝሕብስቲ እዚ ሓደ ይኹን ደሞ ናብዚ ጽዋእ እዚ ይፍሰስ ይምላእ ካባና ንሓደ እኳ ዝሕብስ እዚ ዝቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋእ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ካብ ሰብነቱ ሓደ ምስ ሰብነቱ ሓደ ከም ዝኾነ ንዘላለም ዓለም ኣሜን ዝግዶ ለእግዚአብሔር በፍርሃት ዕድሜከ እግዚኦ ንሰገደ ወንሴብሐከ ናይ ንስሓ ጸሎት ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኢኻ ኣብ ርሳኻ ግዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንኣኻ ክበካ ምድሪ ኣሰርካዮ ኣብ ሰማይ ተኣስረ ከውን እዮም ዝፍትሐኻዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡትና ንስምባረትካ ኩሎም በብስማም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻ እውን ብፍልጠትን ብዘይ ፍልጠትን ተበደሎ ጐይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎምን ተማሓፀናመን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ሞት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን
كلنا عاقا أنت بدلنا كحدقلنا سريلنا نحسيلنا يقرب لنا إجابير أملخنا نسخال أوام أفكار سبيغا مأقويتا تفتحنا الناس أزوطانا نقبرنا نقول لزبخا متحيم حتياتنيا نزخون كون عين أقل قالي خام فتحنا أقويتا أعرف نفس أبونا أنطونياس أقويتا نبص بأباسنا أبا مكاري الزكرم أملخنا نبوزع عمتات نوح زمانات بصدق بسلام حلوا لنا أقويتا نقول لهم راحة سب سلطان بصدق بسلام حلوا أقويتا لك أنا باباساتين إبسكباساتين غساوسن دياقوناتين أنا قنسيسن أنببتن مزمرانن دناقلن منكوساتن ردأن تأوارن نزيب لن زختاماتن سبوتنا نسن أرقوتن نساناتن أبزق دس بتقرسيانكا قيمام نزلو هزبهان كلهم ذكر بأنت كرساساتنا عيام أقويتا بقنا حيمانات سني عم نزمات بطاتنا نديتاتنا نحواتنا نحاتنا ذكرنا بسمين مس أبراهام من إسحاق أن يعقوب نانبر أقويتا نفسات أكبرتي قائماتك أبراهام مسكال تسوى ميكائيل قبر جابير إلسابيت نفس كلهم سماتات إرترا مس أبراهام من إسحاق أن يعقوب نانبر أنا ونكاب كل بدل مرجمن كاب قعداتن كاب حسيخام محل موجازنا دحنا نابق قعداتن برخصاتن مسكحات اللوت هاي ما نتمن مس أرماويان كام مس إنبارا دحنا نأقويتا طبابن حيلن لبن مسو علن أي مران هبنا كل ساعة كاب زفاتاتنا نا كل قبر سيطان كاب حج قصة عن زل عالم فسمنا كم نرح قبرنا أقويتا فقار كان دليت كان كل ساعة كم فسم هبنا سمنا وين مس كلهم كل ساعة سمايتاتنا مقصة سمايات أما صحفي وصحفلنا بقويتانا يذكر ساس مسؤول مسلمان فت قدسن مسكانان سلطان بوزل لك لمن كل ساعة نزل عالم عالم إزلي ناب جز ناب إزلي بزلوت كلام بزودله جزية بز حلفة سجا بزودق دم بزنة بعين مرات كانت ترني تصير ቅዱሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር مثل كل كم منفس
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ለውስተ ንስሐ ሃለክሙ
أتتو رأسكمو እግዚአብሔር አምላኽና ምንስሓን ዘለዉ ዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃኹኖም ናብ ቅድስቲ ቤተ ክርስቲያን ካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሶም ምሕረትን ምስምሶም መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። ንሱለ ጸሎት እግዚኦ ተሳለን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕሪ ወይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ድንግል ማርያም ዝወሰደ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ትስብእቱ ኸቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ። ምስ ለዋህ ሰማያዊ ኣቦ ምስ መሐወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን አሜን። ኦ እግዚአብሔር አምላኸይ ባዘብለካ ምስ ዋስካ ወድኻ ንሓደ ወድኻ ምእንታይ መይቱ እዩ እሞ በዚ ኩሉ ሓጢኣተይ ንሕስየለይ እንሆ ኣብ ቀራንዮ ዝፈሰሰ ደም ወድኻ ምእንታይ ይጠርዓሎ إذا زارب دم نباري حات يد سرسيخون من تدمو تقبللي كما يفقر ودخا من تقسم ركا كنا تنشن كارن تقبلي يوم زدحان كوين شيطانا وش البيات من تقو حتيات وجي إن يمو وقويتان السوس نخساس رزقنا محرت كابني بمغنيات حتيات كتل إن يو كابي وتي كواغف لنا عين مسحات كاب زي تسقب زي قارد دفار شيطانا دحنا وقويتا نسخان وقسين أملاخين مدحانين يخمون عين باريخا قسلنا سين سقاين أنكس اللي او قويتا يسوس كرسوت بحاتيات ابتتتاي سبنتك تحضر تقباني كنا نغطي حكاية بكلمة أكفر صريحة يمو بار أخام بأمثال كان تفتر كايو سقاين نفسين تإزاز كعب مفراس أرسيحية قال سناي قبرية بالليل انت خونا نعيب مفتار كان من تمدحاني سبسلة زخون كان من تخبر مسكال كان محويش لزخون مت كان أبسال سيت معلت متنسى أخان أو قويتا كاب كل بدل مرقمن كاب كل حاتيات رخصة كتنصحن لمن كان محصنا كان له نزي سغا خندم كان مستقبل كون مفقسن مفردنا يكونن محرن دا يقرب للي او هيوت عالم بوسرت حاتياتين دحنت نفسين هبني بخلت وجن دنقل بزخنات ولادك بناي قدس اجتنا مريم لمانن بناي يوحنس مطمق لمانن بصلاه كلهم قدسان ملائكتن بكلهم نسناي تغادلتن سماعتاتن صادقانن كسازل عالم عالم በስመ አብ ወወልድ ወመንፈስ ቅዱስ ሃይማኖት አበው ናይ ቅዱስ ባስልዮስ ምዕራፍ 96 ቁጽሪ 21 ንሱ ንእግዚአብሔር ብመለኮት ከም ዝመስሎ ንባዕሉን እግዚአብሔር እዩ ከንቱ ብዝኾነ ብተምሳል አካል ዘይብሉ ጸላሎት ኣይኮነን ከምኡ ህላው የመለኮት ስጋን ነፍስን ተዋሂዱ ሰብ ክኸውን ከሎ በሐቂ እዩ ስጋ ህወሓድ ከሎ ድማ ተዛራቢትን ለባዊትን ነፍስ ዘላቶ ተዋህዱ አካላዊ እዩ እቲ ተዋህዶ ድማ ናይ ክልቲኦም ሓድነት እዩ ምእንቲ ዝ ጳውሎስ በትህላው የመለኮት ንእግዚአብሔር አርአያው ኢሉ ሰመዮ ነቲ ብትሕትና ሰብ ንምዃን ብፍቓዱ ዝተቐበሉ ኸኣ ብሓሳብ ጥራይ ኣይኮነን እንታይዳ ብሓቂ ባዕሉ እግዚአብሔር ቃል ብዘይ ምልዋጥ ሰብ ኮነ ካብ ማሕፀን ቅድስት ድንግል ስጋና ወሲዱ ኣብ ዝተዋህደሉ ግዜ ናይ ዕለት ጥንሲ ምዃን ተቐበለ
برجز نايتنس وان مستفزمن التولدل وان مسأخلن كا ونجيل كم زسبوخل لدوتو ناي مدحان برهان كونه شعو ملاخ تفلتو أبكر مقاسوت كأنه نسون كل عالم عبي حاجوس كم زخون مسكرلو مدحانينا بزي حميد كل جبره الله ينا بفقادو بتاب زي حاتيات نعناز مسألة الله بسرعة تعجسه أملاخ سلزغنا سجانا نابو أبز صو على الجزية مؤمس بو تواهده بو دم حمامه كم سب سجوا بسجوا مكرا تقبله كما ينسو بحق جبر سبعونت نسون تمير تسمي دكاس مقدم خاد زمس أدخام مكرا مقبل سقلت فزمه مدحانينا بدحرتن سايودا كما زامرتو تمثال مسيلو مستطراترو سموخانو خرد رأيوني دهسوسني كماي نمنفس كمزا أباي تري وزلوهم سقا كونا عاصمتي يبولون بتمثال سقان عاصمتن يزر أزلوه أي بلومن تايدا سقان عاصمتن ألوني يزبلوم بزي نتناتو زين برا سقا بحقي بزي كفل توهدو كابه الله يناخم زوسو ديرد نقدست ولاديتو دنجلنا عقبة نجزابير زقبان زردن زدنق لدت زيو كما يتزتولد أملاغيو نسو مستلدت زقبو سقا أب أكال سلزتو هذا ملوكتو مودعتا زي بلو في السميو بزاري كامولات زرحاقة سقا زتو هذا كاب زدنق نقرات زحد خفليو እግዚአብሔር በፈቃዱ ካብ ዝገበሮ አደናቀ ሓደ ክፍል ህላዊኡ بعقم سب كم زقلت مقبارو كفلت زدل سب انتلو نز مستير هلاوية مستير ممرمار أي بزعوني اتخاب نبيات كبور نبي إسياس مستنكر يلو سميوا الله مستنكر تبه لدما اتزيمر مر قبريو اتزيمر مر قبر خاء لعله هلاوية فطرانيو ناتو نجر بمرمرا كحطو الخطو زي كاليو كماي كم تصحف زبلو كل علم أبيدو إيو لعله اللاوية فطران بزخونة فقادو سب مسكونة بزي حاتيات بينا سب زقبرة زبلا كل قبرة كم تقال نبي اللاوينا تواهده بزي حاتيات كا قبرنا قبرة كابانا حاتيات كرحق نتعب سبعوي اللاوينا تفريدو الناس نبرة مرقم كسعر بتحيال أملاخنتو نتدخام حمام كحوي بزي حاتيات نقولو حسارنا وسيدو نتغاب تفقات تقبو زي تفق قل سبز خون مسا كما حاتيات هاي قبرن عفون حسوت هاي ترخبن أمونغو نبيات زخبره أملاخ زحادورو نبي إسياس كم زتنبيو بهلاوي أموت زي بلو خنسو نتقابل عنينا سلطينو زنبرا موت من انت غتفق ناموت زب صحو مكرا قبل سبك خون مسا بزت مرتزي وانجيل زخا بزت مرت وانجيل زخا حواريا باولوس كمز بن بالي مهرنا اتوم ولود بسغان دمن سلز مسلوو ኢየሱስ ውን ከምኦም ስጋን ነብስን ብምልባስ መሰሎም እዚ ኸኣ ብሞቱ ነቲ ኣብ ልዕሊ ሞት ስልጣን ዘለዎ ንሱ ውን መስሓቲ ዲያብሎስ ምእንቲ ክስዕር ነቶም ብኩሉ ዘበኖም ብመግዛእቲ ደኺሞም ዝነበሩ ድማ ሓራ ምእንቲ ከውፅኦም ኢሉ እዩ ምእንቲ እዚ ግብሪ ሞት ምስ ኣጥፍአ ንዓና ነቶም ጥፍኣት ሓጢኣት ዝኾንና ምእንቲ ከድሕነና ሓራ ክገብረናን ካብ መግዛእቲ ሰይጣን ከዓ ከውፅኣናን ብስጋን ብደምን መሰለና ከመይ ናብ ሞት ዘብፅሐና በኣ ከመይ ናብ ሞት ዝበፅሐና በኣ ኢና ብህላውየ እንደዘይመስለና ነይሩ መከራ ሞት ክዕገስ ኣይምተገብአን ስጋን ነብስን ተዋሂዱ ሰብ እንደዘይከውን ድማ በጃና መከራ ኣይምተቐበለን ከመይ ንሱ ስጋ ዘይብሉ ኣምላኽ እዩ መከራውን ኣይቀርቦን እዩ ገና ኸበት ብተዋህዶ ስጋ ብኡ መከራ ተቐበለ ሊቀ ሐዋርያት ቅዱስ ጴጥሮስ ክርስቶስ ምእንታና ብስጋ መከራ ተቐበለ እናበለ ከምሰበኸልና እዩ እቲ መከራ ዘይብሉ ብስጋ መከራ ምስ ተቐበለ ግና ብዘይ መከራ ነበረ ከመይ ንሱ ብስጉኡ ደኣ እምበር ብመለኮቱ መከራ ከምዘይተቐበለ ርዱ እዩ እንሆም በኣር ብመለኮቱ ዘይኮነ ብስጉኡ መከራ ከምዝተቐበለ ተረጋገጸ ብምሁራን ዝኸበረ ኣትናቴዎስ ውን ነዚ ምህረና ነዛ እምነት እዚኣ ብምምሃሩ ንዘለኣለም ዝነብር ስም ረኸበ ንመንበር ሐዋርያ ማርቆስ ድማ ኣጌጸ
ንስኻትኩምን ብስልጣን መንፈስ ቅዱስ ወረስቱ ኮንኩም ከምዝበለ ስጋ መከራ ቅበል ከሎ ቃል ካብ ሩሑቕ ኣይነበረን ምእንቲ ዝኸዓ መከራ ናቱ ተሓስበሉ በአምላኽነቱ ግብሪ ኣብ ክግበር ከሎ ድማ ካብኡ ኣይተፈልየን እንታይ ደኣ ሰብ ክኸውን ብፍቓዱ ኣብ ስለ ዝኾነ ነዚ ግብርታት እዚ ድማ በዚ ስጋዚ ይገብር በረኸትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ንዘለዓለም ዓለም ኣሜን ይወርድ መንፈስ ቅዱስ በላይ ለህብስቱ ወወይኑ ሰበብርካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ የወለቶ ክርስቲያን ከመቅስባላት ክርስቶስ ይኩን ኃይለ ስልጣኑ አምላክሞ ጻድቃን ወሰማይ ዘላለሙ ባራት ቅዱሳን አንተማት ወዘቅስ ሳሎ ቀድመ ፈጣሪ በኩሉ ሰላም ለክም ጻድቃነ ዛቴ ለክልኩም መድኃኒ በአስማትክም ቅዱሳነ ሰማይ ወምድር በሥላሴ አንትሙ ዘክሮነ በጸሎትክሙ በእንተ ማርያም እግዚኦ ክነኔ ጋባ ለሀገር ወጽድቀ ከነሎ ለሀገር وبأنت كل كريستيان إلا يبيلون قبا تسكارو بسلام وبفقر يسوس كريستوس سبه وزمر لصوايك ولا قدسك قدوس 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 الهوس يتنكر عني كمساء سبا ودم سنكن يعصبرك كما سليل سبحاتك ويولك زغب بدياك
ስጋን ደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን መንግሥተከ ደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ላዕሌነ ይኹንካ ኃያል አንተ ወስቡህ ስጋን ደምን ጎይታና መድኃኒና ኢየሱስ ክርስቶስ ከስብሐት ንምቅዳስ ስጋን ነፍስን መንፈስን ለዓለም ዓለም ይኹንካ ኃያል አንተ እኩት ስጋን ደምን ጎይታና መድኃኒና ኢየሱስ ክርስቶስ ለከ ስብሐት ይኹንካ ለዓለም ዓለም እስመ ኃያል ስጋን ደምን ጎይታና መድኃኒና ኢየሱስ ክርስቶስ ወስቡህ ወለከ ስብሐት ለዓለመ እስመ ጎይታና መድኃኒና ኢየሱስ ክርስቶስ ኃያል እኩት ወስቡህ ወለከ ስብሐት ለዓለመ ዓለም ስጋን ደምን ጎይታና መድኃኒና ኢየሱስ ክርስቶስ እስመ ኃያል ስጋን ነፍስን መንፈስን ኮተ ወስቡህ ወለከ ስብሐት ለዓለመ ንምቅዳስ ስጋን ነፍስን መንፈስን ኃያል እኩት ወስቡህ ለከ ስብሐት ንምቅዳስ ስጋን ነፍስን መንፈስን ለዓለም እስመ ኃያል አንተ ስጋን ደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ወለከ ይኹንካ ስብሐት ለዓለመ እስመ ስጋን ደምን ጎይታና መድኃኒና ኃያል ኢየሱስ ክርስቶስ እኩት ወስቡህ ወለከ ስብሐት ለዓለም እስመ ኃያል ንምቅዳስ ስጋን ነፍስን መንፈስን ኮተ ወስቡህ ወለከ ስጋን ደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋን ነፍስን ለዓለመ መንፈስን ይኹንካ ኃያል አንተ እኩት ወስቡህ ስጋን ደምን ጎይታና መድኃኒና ኢየሱስ ክርስቶስ ስብሐት ንምቅዳስ ስጋን ነፍስን መንፈስን ለዓለም እስመ ኃያል አንተ ወስቡህ ወለከ ስጋን ደምን ጎይታና መድኃኒና ኢየሱስ ክርስቶስ ስብሐት ለዓለመ ንምቅዳስ ስጋን ነፍስን መንፈስን ኃያል ይኹንክ እኩት ወስቡህ ስጋን ደምን ጎይታና መድኃኒና ኢየሱስ ክርስቶስ ስብሐት ንምቅዳስ ስጋን ነፍስን መንፈስን ለዓለም ዓለም ንምቅዳስ ስጋን ነፍስን መንፈስን ይኹንክ ቅዱስ ስሉስ ዘየትነ ስጋን ደምን ጎይታና መድኃኒና ኢየሱስ ክርስቶስ አበኒ ከመ ንምቅዳስ ስጋን ነፍስን መንፈስን ይኹንክ ለሕይወት ዘንተ ሥጋ ወደም ስጋን ደምን ጎይታና መድኃኒና ኢየሱስ ክርስቶስ ለኩነኔ አበኒ እግበር ፍሬ ዘያስምረከ ከማስተሪ ለስብሐቲከ ወእየውለከ ዘገብር ዘዚአከ ፈቃድ በተአምኖ ወተዋከ መንግሥተከ ስጋን ነፍስን መንፈስን ይትቀደስ
እግዚኦ ስምከ በላዕሌነ እስመ ኃያል ደሙ ጌታና መድኃኒና ኢየሱስ ክርስቶስ እኩት ወስቡሕ ወልከ ስብሐት ለዓለመ እኩት ወስቡሕ ወለከ ስብሐት ለዓለመ እስመ ኃያል ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት እስመ ኃያል አንተ ወስቡሕ ወለከ ስብሐት ለዓለመ ኃያል እኩት ወስቡሕ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እኩት ወስቡሕ ስጋን ደምን ጌታና መድኃኒና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን እስመ ኃያል አንተ ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ስጋን ደምን ጌታና መድኃኒና ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን እስመ ኃያል አንተ ወስቡሕ ወለከ
ለዓለም ዓለም ስጋን ደምን ጎይታና መድኃኒና ኢየሱስ ክርስቶስ ሙታ ስጋ ነፍስ መንፈስ ወስቡህ ወለከ ስብሐት ስጋን ደምን ጎይታና መድኃኒና ኢየሱስ ክርስቶስ እስመ ኃያል አንተ ኮተ ወስቡህ ስጋን ደምን ጎይታና መድኃኒና ኢየሱስ ክርስቶስ ስብሐት ለዓለም ዓለም እስመ ኃያል እኮተ ወስቡህ ስጋን ደምን ጎይታና መድኃኒና ኢየሱስ ክርስቶስ ሙታ ስጋ ነፍስ መንፈስ ይኹንኪ እስመ ኃያል አንተ ስጋን ደምን ጎይታና መድኃኒና ኢየሱስ ክርስቶስ ወለከ ስብሐት ለዓለም ዓለም እስመ ኃያል ስጋን ደምን ጎይታና መድኃኒና ኢየሱስ ክርስቶስ እኮተ ወስቡህ ወለከ ስብሐት ስጋን ደምን ጎይታና መድኃኒና ኢየሱስ ክርስቶስ እስመ ኃያል አንተ ኮተ ወስቡህ ወለከ ስጋን ደምን ጎይታና መድኃኒና ኢየሱስ ክርስቶስ ስብሐት ለዓለም ዓለም ሙታ ስጋ ነፍስ መንፈስ ኃያል እኮተ ወስቡህ ወለከ ስብሐት እስመ ኃያል አንተ ኮተ ወስቡህ ወለከ ስብሐት ለዓለም ዓለም እስመ ኃያል እኮተ ወስቡህ ወለከ ስብሐት ሰብሕዎ ለእግዚአብሔር ቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ዛሀበዩ ሰብሕዎ በቃለ ቀርን ሰብሕዎ በመዝሙሮ መሰንቆ ሰብሕዎ በከበሮ በትፍሲት ሰብሕዎ በአውታሮ በእንዚራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ናኩቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክ ንጉሰይን አምላኸይ ልዕለ ብለካ ኣለኹ ንስምካ ምስጋና ቅርባ ኣለኹ ንዘላለም ዓለም እምስጋሁ ቅዱስ ወእምደሙ ክቡር
ክርስቶስ كل معلتي بارك كان اسمك مسكان قرب نزل على معلم يدلوان كمن ساتف مسير كبرت አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማን ቅዱስም የመስግን ዘላለም ዓለም بحدش كلنا زحز እግዚአብሔር አቦ ጎይታናን መድኃኒያን ኢየሱስ ክርስቶስ ልማኖን አይናዓቀን አይተቆጣዓና ንምሕረቱን ከማና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡቕኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሕ ብልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና ሕጊ ስጋ ንሓስብ ሕጊ ስራሕ ስጋውን ኢና ንሰርዕ መንገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን እንተ ደኣ ምሒርካና ሽዑኻ መሓረት ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም ንትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቐልጢፉ ይምፃኣና ናባኻ ንጠርዕ ናባኻ ንእዊ ናባኻ ንምህለል ናባኻ ንዘለዓለም ዓለም ሃብየከ ንጸርህ ሃብየከ ናወዩ ሃብየከ ትማለልላ ዓለም አሜን ወጎይታ ናባኻ ናብትሰምዕ ጎይታ ናባኻ ንጸርዕ ናባኻ ንምህለል ናባኻ ንእውለና ስጋኻ ደምካ ንዝተቐበልና ከም ቃልካ ምሳኻ ዘንብር ንዘላለማዊ ህይወት ዘውህብ ግበረልና እቶም ዘይቀረብና ድማ ብዘይኮ ህይወት ከም ዘየሎ ፈሊጥና ቃልካ ሰሚዕና ናብዚ ናይ ዘለኣለም ማዕዲ ክንቀርብ መንፈሳዊ ተባዓት ዓድለና ተኻባኻ ዝፈልየና ዘበለ ኩሉ ሕጂ እውን ኦ ጎይታ ቆሪፅካ ክትድርብየልና ንልምነካ ኣለና ሰሌና ክትብል ኩሉ ዝበፅሓካ መከራ ሕጂ እውን ፅሩይ ማይ ንፀገልና እሞ ካባኻ ዝፈልየና ዘበለ ከተርሕቐልና ክትሓፅበልና ንልምነካ ኣለና ንዝሓመሙ ህዝብኻ ብፀሓዮም እሞ ፈውሶም ኣብ ሕማም ሓጢኣታ ድሕነና ንዝተኣስሩ መቃውሕ ሰንሰለቶም በዚኻ ሓራው ፃእዮም ፈሒሎም ዘለዉ ኣክቦም ተጨኒቖም ዘለዉ ርህወሎም ንዝሞቱ ባሮትካ ነብሲ ገብረከ ብርሃነ መስቀል ገብረ እግዚአብሔር ተስፋ ሚካኤል ገብረ እግዚአብሔር ኣዝየ ኤልሳቤጥ ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓዘኑ መፃናንዕ መንፈስካ ስለደልና ወጎይታ ንሃገርና ንህዝብና ንጎራብትና ሰላምካን ረድኤትካን ኣውረድ ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና ንቤተ ክርስቲያንና ሓድነትካን እምነትካን ወስካ ወጎይታ ንዓለም ምብታይድካ ኢድ ምሕረት ዘርጊሕ ከምትና ሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን
نعلة غيرانا لهم هابنا نحن نسجد لنا ودلهم كم زحرقنا لهم بدلنا نفسنا حتقلنا وقعد احنا نمبر فتنا يجتونا من قصتنا حايلين كبرنا زلالة من أذكار إمامين هدينا عرسن كل مريم ناقل جبريل ملا سلام لك الله بلنا غير نقله بس قهون نقله أدرك جابر قيد سلام لك الله نسخة ونسبر خديقي فرما سنكون بروخي ومن تتقى جابر مساقي وفتت ليش بالك حاتياتنا نخارجنا نفقد كرسوس انت نعم حد من لنا أمين مارت عندي أنا أقول يسوع كريستوس كما يشكر الهداوين تمسكن بيتهاي تمسكن الزلال تمسكن فدارس تمسكن በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ቅዱስ አምላኽና ቅዱስ ፈቃዱ ኮይኑ ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቅደሱ ንጸሎት ንኣምልኾ ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና أملاك قدوسان ناي بحر مسغانا يبصحيو نخلهم بس ساعات زي أب سببا أب سقم أب شجر نزلوا رهوا سلام كسانت عرفتي هبهم أبيت ما أسرت نزلوا مصحرا يفتر اللهم وموت سجان استفلينا جنة من سميات يوارسهم أمرير حزن نزلهم كأدب بس قدوسان يدبسكم نقول لهنا هذا استوعلا أمره هبو موداتنا يسبقلنا بروح بعلتم كت قويتنا نمدحنا كايكبرلنا وانجيل ماتيوس معرف سلسته قطري 10 حساب 10 شوعته شعو يسوس بيوحنس كتمق كاب جليلا ناب يوردانوس مزه يوحنس جنا نعيب أخا متماق يدليني نسخادونا بايت مسئلو أبيو يسوس كا كل صدق خنفسم يقبع النايمو حجس يخون دا أحدك إلو ملسلو دحرزي فقدلو ويتا يسوس مستتنك بؤبؤو كابس ماي وزه نهو خا سمايات تخفته منفس أملاخ دما كم رقب وريدو أبرئسو كقمت رأي إنه دما بوز سمركو فتو ودي يزيزبل دمسي كاب سماي مسا سماين مدرن كحلفيو قالي جنا أي حلفن بلا قيتا ندك مزامرتوي كم فقاد إجزابير أبزن إجزابير زفقدلنا قرب دقائق بحبرة النريو كل صدق خنفسم يقبعنا إيه سلقالاتو እግዚአብሔር ተመስገነ ይሁን ኩሉ ጽድቅ ክንፍጽም ይገባና እዩ ኣብ ቅዳሴ አቦና ዘንበብዎ ዮሐንስ ኒ ጎይታ ኢየሱስ ክርስቶስ ምስ ረአዮ እንታይ ኢሉ ኃጢአት ዓለም ዘርሕቕ ገንሸል ኣምላኽ እዩ ገና ክመጽእ ከሎ ምስ ረአዮ ኃጢአት ዓለም ዘርሕቕ ገንሸል ኣምላኽ ነቶም ህዝቢ ኸ እንታይ ኢልዎም نسخاتكم زيت فلتوه أما أخلكم الله سلازي قويتانان مدحنان يس كريستوس دحر كله وانجيلاو تقيسوه خمزلو دحر كله خاء قويتا يس كريستوس تتمكايب نخلو عاتميقو مسودة
نبي يوحنس مسكده خم تكون سمع نحنا أنا بأخا ختمق يجبع النمبر نسخة كم يجركا نبي تتمق نخالوت بسم كايت مقوم نعها بسمن كتمقكاي اسم أبك واسم ولد لليك واسم منفس قدوس هلو بهابيك بعد أتمك بسمك وبسم منو أتمك شياك سم أبو أباها ألو سم ولد نسخاها سم منفس قدوس ون أباها هلوي نخالوت بسم كايت مقوم نعها بسم من كتمقكاي سلز أبزي جزء زخاي قويثانا مدحنا نيس كريستوس كل صدقي كنفسم يقبعنا إيو مسبلو شعو يوحنس فقدلو يوحنس فقدلو أبتحت يوحنس كأدنينو تتمكاي أزنان رئيسو كما ياتمكو جبريل قليو فطرو نختمغو أبتحتي فطرو دننا كبري مسجانا نعيهون نعنا تحتنا نعنا قبرة تحتنا نخمهرنايو إذا مكاد زي نعنا انتايو كابز علات زي انتاينا نربح هواريا قدس باولوس أب تيتوب زي صحافة ملأختو معرف سلسة نحناون قدمسي عياشو زي إزوزات قوقيات نبزح فتوات سجان تمنيتن اتجزأنا بخفاءاتن قناعاتن ننبر فنفونات نحد حدنا نسألا نبرنا مسبلة عبتيتو معرف سلسة قصر بعته اتناي مدحانينا ني أملاح حياونت فقرو نسب مستقل سجنا نسو بمحرتون بمحساب حدش لداتن بمحداس منفس قدسوني زاد حان النمبر نحنا بزجبرنايو قبر صدقي أيكونن اتناي مدحانينا ناي أملاخ هياونتن فقرون نسب مستقل سجنا نسو بمحرتون بمحساب حدش لدتن بمحداس منفس قدسون يزاد حان النمبر نحنا بزجبرنايو قبر صدقي أيكونن أمدر تسفى بزح كلايات بزح بحرتات الله ويثانان مدحنا نيس كريستوس سلمنتايو أب بحر يردانوس تتميقو እግዚአብሔር بتنبيت زي الزاربو أي قبرون بتنبيت زي الزاربو ها كيف تصمو أي ترفني سلازي أب بحر يردانوس متماقو بحر يردانوس كمتي كدوس تاريخ نقرنا دك إسرائيل كام مدر تسفاق ملسو خلو ناب بحر يردانوس زسقر أين برومن مخنياتو اتي بحر يردانوس بمبراق إسرائيل يزلو نساتون كا بقبس بمعراب يمزمسولو نمدر تسفاقاتو التخينونجن بحر يردانوس سقيروم كحلفو نيروم دقنا إلياس كعرق كله أبتزنا برو بتاخينو كعرق يخيل نيرويل إلياس كدم معراقوجن ناس بحر يردانوس سجيرو دك إسرائيل بمبرق مسيوم نمدر تسفا نمعراب آتيومو إلياس كأكام مدر تسفا نمبرق بحر يردانوس سجيرو ناب تخساب حجز اللوو هاجر هيوان زابير أبز قمتو اللوي بحر يردانوس نعنا انتايو تاريخ كنتايز بالبزحب يردانوس نتو ما بولي كيدان زنبورو حزبتات اتدحنت كما يلو خمس في السم اتمنفس ولدنت كما يلو خمس في السم بزتفالالي مخنيات غيرو يمهروم نيريل أب كلاي مصحف نجست معرف شدشة توم دك نبيات دما نيلسا إنه إذا أب كرميها أبا نبر زلنا بوتا سبيبات النايا بجها خسع يردانوس نخيد نفس وكف كابو حدا سروة أمسينا خا أبو إن نبر الله سفرة نعنا نسرح بلو نسدما كيدو بله حدا خباتاتون كا بجها نجلاوها فتيها مسجلاوها خيد بله
نسدما حراي أنا يخيد بله مساتاتهم كأخذ أبي يوردانوس مسمى دما سروة قرصة كنا كأحد كابتم سروة قرص كله اتحسين نسيلو ناب ما يودقه شعو أي قويتاي نسدما نايل ما نيلو جرها اتني أملاخ سب كأ أبي ودي قبله اتاب وتادما أرايو شعو نسو عنجيتي قريسو نابو دربيو اتحسين قبل البله شعو دما وسدو بلو يدو زرقي خاء وسدو كبرنا زخر سمو يخون أب كلاي مصحف نجست معرف شدشة كاب حد خساب بشوعات تزلو كان ببصنيحه دك مزامرتي إلسا نبي جزا مس أبوهم سفر مس أبوهم سفر جزا مسرحي سروا قرصو مسكدو إلسا كا ممر تحت الناس لزنبرة مساعتهم نافت برخا خيدو تزغرصلو أبتجنجم بحري يوردانوسي سلازي كابتوم زغرصو زنوبرو اتي زغرصلو مسار ويفاس بحال نزيلو نابت بحري تحيلو سلازي ناب إلياس مسين تعيزبل تود مزمور ممهر ازي مسارحي تلقي حيهم سيو قرص كله خو أنا بز بحري تحيلو انت عيزبلو بل قراف عنجتي أمس بلو قراف عنجتي مسمسة اتقراف عنجتي أبت بحر تحيلو اتتحيلو زنبر حاسين كا سقبل للوسيل بحقة فترة حاسين سقبل الكبل أي كإلني عنجتي خا تحل أي كإلني زخوانا عنجتي أب بحر تدربي أي تحلني كم تأب قداسية زي موت موتها نموت كقتل موتة نموتان هياو كهبوم هياوان كجبروم موتة زبلو أتي بحر يردانوس أتي زفتصم دحنات كما يجرو مسل ولودننا هناتو نتتأفي أزنبرة بحتيات بمرجم تأفي أزنبرة مسل ولودنتنا يمليسولنا عبزم الأخت زي حواري عيقوم تايل زلو معرف حدا قصري عسر شوعته صبقون ملؤون وهبت كابل علي كاب تلوتي وي ممللاس صلالوت زي بولي زورد يلو بخر فترات من تخنكون يلو كم فقادو بقال حقي ولدنا سلازنا تتأفيوز نبره مسل ولدنتنا اتي تحيلو زنبره حالسين كويس اتي تحل زي قبو عنجت خاخا بحق تفترو وساي بسرح املاح نزلنا تصبي امه نبحر يوردانوس نتعب يوردانوس زقبر مسل ولدنت زصبيو نيرومي سلازنتي اب بحر يوردانوس اب ابن ركام تصحيفو زنبره دم مصحف عدا نعو باملاخنتو بتسقاونتو رقيسو دمسيسو مسل ولدنت كهبنا يو أب محر يوردانوس بإيد باريو بإيد أقلقاليو بإيد فترو يوحنس تتمقه سلازي تام بقاسي تقسنا انتايو كل صدق خنفسم يقبأنا ويتانا مدحنا نيس كريستوس بتحتنا بقدسنا بلوهات بتبجاونت كله بقبر سلازي مهارنا نيوحنس انتايلو كل قبري صدقي كنفسم يقبأنا بعلهنا كنفسمو أي نخلينا بس أقام منفس قدوس برديئة منفس قدوس بمريحنة منفس قدوس جن يكأل يمو كل صدق كنفسم نأجزابير قدوس فقط يخونلنا ناتي ببحر يوردانوس بتمكاتو أمسكال بدوموز تبجونا مسحف عدانا زدم سسلنا بكل حلنا بملء عدمنا كنسعبون كنمسمرون كا بسقا بردي تايفلينا روحس أو دامت يقبرلنا آمين بسمام ومنفس قدوس ومنفس قدوس مسقانا يخنو مدحاني خريستوس مدحاني خريستوس بسم قدوسم كام بنصح لنا
ኣብ ዙርያ መቕደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል ኣሕራም Zakat leon, setari, Kristus setari, anais saka, samai bimedri, samai bimedri. እምነትና ንምጽናዕ ባዕልኻ ርዳና ባዕልኻ ርዳና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ
ባህርኔ ርየተ ወጎየት ወዮርዳኖስን ገባ ድሬሆ አድባር አንፈራሱ ከመሃራጀት ባህርኔ አድባራን ፈራሱ ከመሃራጌት ባህርን የትም ወጎየት ወዮርዳኖስን ገባ ድሬሆ አድባር አንፈራጹ ከመሃራጌት ባህርኔ አድባራን ፈራሱ ከመሃራጌት ባህርኔ ወጎየት ወዮርዳኖስን አድባራን ፈራሱ ከመሃራጌት ሃሌሉያ ቆሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር
زارنا كل جزية دما قرب لنا منفس كامرحنا بحيل خادق فنا قبرنا حديقات عرقنا كم محرت كم بدلنا يتغيدنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا أو دعمتنا بارخلنا قدسلنا صوري مايك نزقلكم يمو ناي امن اللب وصيا ناي سقا لبك بكم كم زبل كان صوري ماي نصيك كادما كاب ጭካነና ብለውሃት ካብ ጽልእና ፍቅሪ ካብ መፈለላይና በሓድነት ከተምጻና ንመዕቆበካ ቅዱስ እግዚአብሔር አምላኽና ነፍሳታ አግብርቲኮ አይማቲከ ብርሃነ መስቀል ተስፋ ሚካኤል ገብረ እግዚአብሔር ኤልሳቤጥ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሓዘን ዘለው ኩሎም አጻናና ዓልና ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበድለና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣፍሊጥና ኣይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ውእዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩለኹ ሕሊና በደንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጽባኦት ጎይታ ሰላም ለኩለኹ ንስብካንስ ብረኽቲ ፍረከርስኹም ብርኽዮም ተጸጋ እግዚአብሔር ምሳኺ ፍስት ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ነው ወንጌል መንግሥተ ሰማያት ንግሶ ወጽድቆ ዝኣወፈየና ኣወፈይኩከ መንግሥተ ሰማያት ቀሪባ መؤመኑን ተነስሑን ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ንቀርጋር ባረኽን ክብሪ መንግሥቱ ክብሪ ምስጋና ንግባእ ዘለዓለም ዓለም አሜን። ወንጌል ማቴዎስ ምዕራፍ 3 ካብ ፍቕዲ 1 ክሳብ ፍጻሜ በቲ ወርሓት ዮሐንስ መጥምቀ መንግሥተ ሰማያት ቀሪባላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መፀ። እቲ ነቢዩ ኢሳይያስ ኣብ በረኻ ዝውጅ ድምፂ ኣዋጅ ነጋሪ ጎደና እግዚኣብሔር ጽረጉ መገዱን ኣቕንዑ ኢሉ እተነግረሉ ንሱ እዩ። ክዳን ዮሐንስ ካብ ፀጉሪ ገመል ነበረ፣ ዕጣቕ ሕቑ ድማ ፈልቂ ቀለቡኻ አንበጣ ነበረ። አንበጣን መዓር ሰንካልን ነበረ። ሽዑ ኢየሩሳሌምን ኩላ ይሁዳን ብዘላ ሃገር ዙርያ ዮርዳኖስ ኣብኡ መፀት። ሓጢኣቶም እናተኣመኑ ከዓ ኣብ ሩባ ዮርዳኖስ ብኡ ይጥመቑ ነበሩ። ካብ ፈሪሳውያንን ሰዲቃውያንን ብዙሓት ናብ ጥምቀቱ ክመፁ ምስ ረኣየ ግና በሎም ኣቱም ውሉዳት ማን ካብቲ ዝመጽእ ቁጥዓ ከም እትመልቁኸ መን ሓበረኩም? እምበኣርከስ ንንስሓ ዝኸውን ዝበቅዕ ፍረ ግበሩ። በልብኹም ኣብርሃም ኣቦለና ከም እትብሉ ኣይምሰልኩም። ንኣብርሃምሲ ካብዛ ኣማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ሕጂ እኳ ማሕፀን ኣብቲ ጉንዲ ከም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቁረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ የጥምቐኩም ኣለኹ። እቲ ድሕረይ ዝመጽእ ግና ካባይ ይሕይል እዩ። ኣነስ ኣሳእኑ ክጸውር እኳ ኣይበቅዕን። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዲ ዘጽርየሉ መስአ ኣብ ኢዱ ኣለዎ። ስርናይ ኣብ ቆፍኡ ይእክብ፣ ነተ ሓሰር ግና ብዘይጠፍእ ሓዊ ከንድዶ እዩ። ሽዑ ኢየሱስ ብዮሐንስ ክጥመቕ ኣብ ገሊላ ናብ ዮርዳኖስ መፀ። ዮሐንስ ግና ንኣይ ባእኻ ምጥማቕ የድልየኒ ንስኻ ዶ ናባይ ትመጽእ ኢሉ ኣበዮ። ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ እሞ ሕጂስ ይኹን ዳእ ሕደግ ኢሉ መለሰሉ። ድሕሪዚ ፈቐደሉ። ኢየሱስ ምስ ተጠምቀ ብእብኡ ካብ ማይ ወፀ። እነሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአየ። እንሆ ድማ ብኡ ዝሰመርኩ ፍትው ወደይ እዩ፣ እዚ እዩ ዝብል ድምፂ ካብ ሰማይ መፀ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። ቅዱስ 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 እግዚአብሔር ፍጹም ምሉእ ጌታ ሰራዊት። ወንጌል ማርቆስ ምዕራፍ 1 ካብ ፍቕዲ 1 ክሳብ 11።
መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ ኣምላኽ ከምቲ ብነቢይ ኢሳይያስ እንሆ መንገድኻ ዝጸርግ መልኣኸይ ቅድሜኻ ልእኻ ኣለኹ ኣብ በረኻ ዝእውጅ ድምፂ ኣዋጅ ነጋሪ ጎደና እግዚኣብሔር ጽረጉ መገዱ እውን ኣቕንዑ ኢሉ ተጻሕፈ። ከምኡ ከዓ ዮሃንስ ኣብ በረኻ እናጥመቐ ንሕድገት ሓጢኣት ዝኸውን ጥምቀት ንንስሓ እናሰበኸ መፀ። ብዘላ ሃገር ይሁዳን ኩሎም ሰብ ኢየሩሳሌም ናብኡ መፁ። ብሓጢኣቶም እናተናዘዙ እውን ኣብ ሩባ ዮርዳኖስ ብኡ ይጥመቑ ነበሩ። ክዳን ዮሃንስ ከዓ ጸጉሪ ገመል ዕጣቕ ሕቁ እውን ፈልቁ ነበረ። አንበጣን መዓር ሰንካልን ይመገብ ነበረ። ንሱ ከዓ ካባይ ዝብርትዕ ኣነ ደኒነ ንምፍታሕ ስራኻ ሳእኑ ዘይበቅዕ ደድሕረ ይመጽእ ኣሎ። ኣነ ብማይ እጥምቐኩም ኣለኹ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ። በቲ ቅነቲ ኮነ ኢየሱስ ካብ ናዝሬት ናብ ገሊላ መጸ። ብዮሃንስ ከዓ ኣብ ዮርዳኖስ ተጠምቀ። ካብ ማይ ምስ ወፀ ከዓ ብእብኡ ሰማያት ክኸፈታ መንፈስ ድማ ከም ርግቢ ክወርድ ከሎ ረአየ። ካብ ሰማይ ከዓ ብኣኻ ዝሰመርኩ ፍቱው ወደይ ንስኻ ኢኻ ዝብል ድምፂ መፀ። እትሰምዕ እዝኒ ዘላቶ ይስማዕ። ቅዱስ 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 እግዚኣብሔር ጎይታ ሰራዊት ፍጹም ምሉእ ሰማያት ወምድረ። ወንጌል ሉቃስ ምዕራፍ 3 ካብ ፍቕዲ 21 ክሳዕ ፍጻሜ። ኮነ ድማ እቲ ህዝቢ ኩሉ ምስ ተጠምቀ ኢየሱስን ተጠሚቑ ክጽሊ ከሎ ሰማይ ተኸፍተ። መንፈስ ቅዱስ ከዓ በረኣያ ስጋ ከም ርግቢ ኣብ ልዕሊኡ ወረደ። ንስኻ ብኣኻ ዝተመርኩ ፍቱው ወደይ ኢኻ ዝብል ድምፂ እውን ካብ ሰማይ መፀ። ኢየሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ። ወዲ ዮሴፍ ከም ዝኾነ ከዓ ይመስሎም ነበረ። ወዲ ኤሊ፣ ወዲ ማታት፣ ወዲ ሌዊ፣ ወዲ መልኪ፣ ወዲ ዮድያና፣ ወዲ ዮሴፍ፣ ወዲ ማታትያስ፣ ወዲ አሞጽ፣ ወዲ ናሆም፣ ወዲ ኣስሊ፣ ወዲ ናግየ፣ ወዲ መዓት፣ ወዲ ማታትዮስ፣ ወዲ ሰሜይ፣ ወዲ ዮሴፍ፣ ወዲ ይሁዳ፣ ወዲ ዮና፣ ወዲ ሬሳ፣ ወዲ ዘሩባቤል፣ ወዲ ሰላትኤል፣ ወዲ ነርየ፣ ወዲ ሚልኪ፣ ወዲ ዓዲ፣ ወዲ ቆሳም፣ ወዲ ኤልማዳም፣ ወዲ ኤር፣ ወዲ ዮሴ፣ ወዲ አልዓዛር፣ ወዲ ዮራም፣ ወዲ ማጣት፣ ወዲ ሌዊ፣ ወዲ ስምዖን፣ ወዲ ይሁዳ፣ ወዲ ዮሴፍ፣ ወዲ ዮናን፣ ወዲ ኤልያጭም፣ ወዲ ሜልያ፣ ወዲ ማይናን፣ ወዲ ማጣት፣ ወዲ ናታን፣ ወዲ ዳዊት፣ ወዲ እሴይ፣ ወዲ ኢዮቤድ፣ ወዲ ቦኤስ፣ ወዲ ሰሎሞን፣ ወዲ ነአሶን፣ ወዲ አሚናዳብ፣ ወዲ አራም፣ ወዲ ኤስሮም፣ ወዲ ፋርስ፣ ወዲ ይሁዳ፣ ወዲ ያዕቆብ፣ ወዲ ይስሐቅ፣ ወዲ አብርሃም፣ ወዲ ታራ፣ ወዲ ናሆር፣ ወዲ ሳሮክ፣ ወዲ ራውጌ፣ ወዲ ፋሌቅ፣ ወዲ አብየር፣ ወዲ ሳላ፣ ወዲ ቃይናን፣ ወዲ አፍራሳድ፣ ወዲ ሴም፣ ወዲ ኖህ፣ ወዲ ላሜክ፣ ወዲ ማቱሳላ፣ ወዲ ሄኖክ፣ ወዲ ያሬድ፣ ወዲ መላሊኤል፣ ወዲ ቃይናን፣ ወዲ ሄኖስ፣ ወዲ ሴት፣ ወዲ አዳም፣ ወዲ አምላኽ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ቅዱስ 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 እግዚአብሔር አምላኽ ጎይታ ሰራዊት ፍጹም ምሉእ ሰማያት ወምድረ። ወንጌል ዮሐንስ ምዕራፍ 1 ካብ ፍቕዲ 1 ክሳብ 28። ቃል በመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኸ ኩሉ ኾነ። ካብቲ ዝኾነ ዘበለ ኩሉ ብዘይብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሐንስ ስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ
ብዛዕባ ብርሃን ክምስክር ንሱ ንምስክር መፀ ብዛዕባ ብርሃን ደኣ ክምስክር መፀ እምበር ንሱስ ብርሃን ኣይነበረን እቲ ንነብሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሎ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ዮሃንስ ብዛዕብኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕብኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መፀ እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐቢልና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቕፋ ኣቦኡ ዘሎ ሓደ ወዲ ንሱ ኣግሃዶ ኣይሁድ ግና ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን ንሳቶም ድማ መን ዳ ኢኻ ኤልያስ ዲኻ ኢሎም ሓተትዎ ንሱ ከዓ ኣይኮንኩን በለ ንስኻስ ነቲ ነቢዩ ዲኻ ኣይኮንካን ኢሎም እቲ ነቢዩ ዲኻ ኣይኮንካን ኢሎም ኣይኮንኩን ኢሉ መለሰሎም ሽዑ ንሳቶም መን ዳ ኢኻ ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ ንሱ ከዓ ኣነስ ከምቲ ነቢዩ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም እቶም ልኡኻት ከዓ ካብ ፈሪሳውያንን ነበሩ ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይትኸውንሲ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ ዮሃንስ ድማ ኣነ ብማይ እጥምቕ ኣለኹ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ ኣነ ስራኻ ሰኣኑ ንምፍታሕ እኳ ኣይበቅዕን እየ ኢሉ መለሰ እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ብወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃል ቅዱስ ወንጌል ሃሌሉያ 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 ሃሌ ሃሌሉያ ነአምን በአብ ወነአምን በወልድ ወነአምን በመንፈስ ቅዱስ እማርያም ዘተወልደ አፍቂሮችያነ መጻብየነ ዘነቢያት ሰበኩለነ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ገሃደ በዮርዳኖስ በዮርዳኖስ ተጠምቀ ፈጺሞ ሕገ ወአስተርአየ ገሃደ ወአስተርአየ ገሃደ በዮርዳኖስ
በዮርዳኖስ ፈጽሞ ሰራይ ገሃደ በዮርዳኖስ በዮርዳኖስ ተጠምቀ ከመ ይፈጽም ኩሎ ሕግ ወአስተርአየ ገሃደ ወአስተርአየ ገሃደ ፈጽሞ ሕገ ወአስተርአየ ገሃደ ፈጽሞ ሕገ ፈጽሞ ሕገ ወአስተርአየ ገሃደ ወአስተርአየ ገሃደ መጻ ቃል እምደመና ዝንቶ ውእቱ ወልድየ መጻ ቃል እምደመና ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ
ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ዝንቱ ውእቱ ወልድየ ዘአፈቅር ሀዲጎ ተሳ ወተሳተ ነገደ ነገደ ሀዲጎ ተሳ ወተሳተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ሀዲጎ ተሳ ወተሳተ ነገደ ነገደ ሀዲጎ ተሳ ወተሳተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር
ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ሀዲጎ ተሳ ወተስዓተ ነገደ ነገደ ሀዲጎ ተሳ ወተስዓተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ሀዲጎ ተሳ ወተስዓተ ነገደ ነገደ ሀዲጎ ተሳ ወተስዓተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ አብ ቅዱስ አሐዱ ወወልድ ቅዱስ አሐዱ ወውእቱ መንፈስ ቅዱስ በአማን ቅዱስ በአማነ ወልድ ቅዱስ በአማን መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎሙ እስመ ጸናት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ
زلفني እግዚአብሔር አባዜ ኩሉ ዓለም አምላክን ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ ተወልደ ማርያም ቅድስት ድንግል ለመድኃኒተ ዚአነ ወብሩክ መንፈስ ቅዱስ መጽንዔ ወመንጽሔ ኩልነ مسفلر حاجة أزوخو زين زوجي لهونيش راي كبرن مسجانا إجزابير أملاخنا يكون آمين توم أبزت فلالي بوتاغونكم مشانا نأجلجلات نمسجانا نقولو حبيركم أنا زفردكم دما أبزل لخمو رحوس بعلد الحوس بعلت مكات يقبر لنا آمين نعمتا كم زوان እግዚአብሔር አምላክና ብጥዕና ብሰላም ሓልዩ ከምዚልና ከነብዕሎ ናይ ዝመጽእ ዓመት ሰባት ትግበረና ንዓመታ ብፅሓኒ ክንብል ከለና ግን ንዓመታ ከምዚ ክገብር እየ ብመንፈስ ክዓቢየ ኣብ ህይወተይ ድማ ለውጢ ከምጽእ ኢልና ድማ ነቲ ዝበና ግዜ ምስኡ ቃል ክንኣትወሉ እሞ ኣብ ህይወትና ለውጢ እንሪአሉ ዓመት ይግበረልና ፅሩይ ማይ ክነጽገልኩም እየ ናይ እምኒ ልቢ ውፅአ ናይ ስጋ ልቢ ድማ ክህበኩም እየ እቲ ናይ ስጋ ልቢ ናይ ለውሃት ምልክት እዩ እቲ ናይ እምኒ ልቢ ግና ናይ ጭካነ ናይ ጽልኢ ናይ ኩሉ ሕማቕ ነገር እሞ እምኒ ዝኾነ ልብና ኣምላኽና ፅሩይ ማይ ነፂጉ ከለስልሰልና ደቂ ፍቕሪ ደቂ ሰላም ደቂ ሓድነት ክገብረና በዚ ዕለት እዚ ኣምላኽና ሰናይ ፍቓዱ ይኹነልና በዚ ዕለት እዚ ድማ ሓንቲ ኣዴና ናብ ቅዱስ ቁርባን ዝቐረበት ኣላሞ እግዚአብሔር ኣምላኽና ኣብኡ ንዘብጽሓ ክብርን ምስጋናን ንዕኡ ይኹን ተቐበለቶ ቅዱስ ስግኡን ዝሰተየቶ ክብር ደሙን ድማ ዝነበረ ኃጢአታ ደምሲሱ ንብድሕሪ ሕጂ ድማ ህይወታ ዘቕንዕ ይግበረላ ኩልና እቶም ናብኡ ዘይቀረብና ድማ ናይ ህይወትና መወዳእታ ምዃኑ ተረዲእና ብዘይብኡ ህይወት ከም ዘየለ ፈሊጥና ኩልና ነዚ ዓመት እዚ ክንስሓሉ ናብ ቅዱስ ስግኡን ክብር ደሙን ክንቀርበሉ ድማ ጎይታ ይሓግዘና ሓግዘና ንበሎሞ ክሕግዘና እዩ ስለ ኩሉ እግዚአብሔር ኣምላኽና ምስጋና ይብጽሓዮ ኣድንኑ ኢልና ክንዓጹ እሞ እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና ወንታ ሓጒስና ንሕና ወንታ ሓጒስና
تحاقسنا نحنا وانت حاقسنا نحنا وانت حاقسنا تحاقسنا እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ምስጋናን እግዚአብሔር አምላኽና ይኹን። አቦና እግዚአብሔር ዓብ ግብሪ ገበረልና ኢሎም ዘመሩልና ምክንያቱ ነዴና ዓብ ግብሪ ዝገበረ መን እዩ? እግዚአብሔር እዩ። እግዚአብሔር ብዓብ ግብሪ ገይሩ ብሓንቲ ትንስሓ ትቆርብ ኣደ ድማ ኩልና ክንሕጎስ ስለ ዝገበረ ኣምላኽና ምስጋና ንዕኡ ይኹኖ። ቶም ዝተረፍና ድማ ኣብዚ ቀሪብና መዝሙር ምስጋና ክንዝምርና ኣምላኽ ድማ ንኩልና ይሓግዘና። ለኩሉ እግዚአብሔር ምስጋና ይብፅሐዮ። ነብሰይ ናብ ኣምላኽ የማዕባ ኣዳውልዕና ባኻ ካብ ማሪትስየ ቅድሚኻ ተደፊየ ኣምላኽ ኢኻሞ እምልኽካ ንጉስ ኢኻሞ የንግሰካ ነብሰይ ናብ ኣምላኽ የማዕባ ኣዳውልዕና ባኻ ካብ ማሪትስየ ኣብ ቅድሚኻ ተደፊየ ኣምላኽ ኢኻሞ እምልኽካ ንጉስ ኢኻሞ እንግስካ ነብሰይ ናብ ኣምላኽ ማዕቁባ ኣዳውልዕና ባኻ ካብ ማሪትስየ ኣብ ቅድሚኻ ተደፊየ ኣምላኽ ኢኻሞ እምልኽካ ንጉስ ኢኻሞ እንግስካ ራይ ክብርን ምስጋናን ኣምላኽ ይኹን። ኣዱን ኢልና ብጸሎት ክንዓጽሞ ብድሕሪኡ ማይ ክነጽጊና ኣድነኖ ኣርእስክሙ ቅድመ እግዚአብሔር ኣምላክነ በእደ ገብሩ ካህን ከመ ይባርከና አሜን። እግዚአብሔር ይባርከን ወይስሃለን። ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘላለም ጓስ የምልዕል ኣብሎምን ወጎይታ ህዝብኻ ድሕን ርስትኻ ወንባረኽ ወጎይታ ህዝብኻ ድሕን ርስትኻ ወንባረኽ ክሳብ ንዘላለም ጓስ የምልዕል ኣብሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥልኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝብን ንጹህ ዘበንን ዘመድን መዕቆቦ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበላዕኹም ክብር ደሙ ከኣሰትኹም ብፍልጠትን ብዘይፍልጠትን ሓጢኣትን ዘገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጻወት ወዲ ማርያም ድንግል ብድንግልና ኃይልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይመሓርኩም ብዝመጽኻ ይሓልኹም
بافون منفس قدس كما سر حتى تفتحكم እግዚኦ መሐረና ክርስቶስ በል 12 እግዚኦ መሐረና ክርስቶስ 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 بزحلفه محاركم بزمصخا يحلهم بافن منفس قدس كما سر حتى تفتحكم من تقدسنا مريم مهرنا كريستوس نبل 10 تقولت من تقدسنا مريم مهرنا كريستوس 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 يا بهر يا هالو مثل كلكم مثل المنفس آمين እግዚአብሔር ንባረቱ ይባርከና ዘተቀበልና ያዘጉ እንደምን ሕድገት ኃጢአት ኹነና ኩሉ ኃይል ጸላም መንፈስ ንረቅ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓኹልና ንጽበለና ካብ ኩሉ ክፉ ምግባር አርሕቐና ናብ ኩሉ ምግባር ሰናይ ካ ጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ ባይለ መስቀሉ ለኢየሱስ ክርስቶስ ነዚያነ ጸጋ ዘመንፈስ ቅዱስ በሰላም ምታውና ናብ ቅዱስ ቦታ ካብ ሰላም ከም ዝገበርካ ጎይታና ናብ ቤትና ምታውና ድማ ብሰላም ግበረልና ቅዱስ እግዚአብሔር አምላኽና አውደ ዓመትና ባርከልና ቀድሰልና ዘብፃሕናዮ ጸሎትን ዘረግናዮ መስዋዕትን ዕጣንን ተቀበለልና ቅዱስ እግዚአብሔር አምላኽና ሕጂውን ህያው አምላኽ ኢኻ እሞ ቃልካ መንፈስካ ብምልኣኽ ብፅሩይ ማይ እዚ ክንፀገልና እሞ ካብ ኩሉ ድኽመትና ክትፍውሰና ካብ ኩሉ ሓጢአትና ክተንፅሐና ንልምነካ ኣለና ንዓኻ ይከኣለካ እሞ ንልምነካ ንዝሓመሙ ፈውስቶም ዝደኸሙ በርትዓዮም ፋሒሎም ዘለዋ ክቦም ተኣስሩ ምፍትሓዮም ጠምዮም ፀምዮም ዘለዉ ኢድካ ኢድ በረኸት ዘርግሓሎም ንሃገርና ንህዝብና ድማ ኦ ጎይታ ማይ ጸሎት ሰላም ማይ ጸሎት ፍቕሪ ማይ ጸሎት ሓድነት ክዓወልና ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ናይ ምትእኽኻብ ናይ ሓድነት ዘመን ግበረልና ቅዱስ እግዚአብሔር አምላኽና ንዓኻ ዝርያ ይዕንቲ ንቃልካ ድሰምዓ የእዛን ናይ መንፈስ ድማ ዓድለና ነብሰታ ግብርቲ ከዋይ ማቴከ ገብረ እግዚአብሔር ብርሃነ መስቀል ተስፋ ሚካኤል መልሳቤት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናዕ መንፈስካ ስደደልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበልና ንሕና ንዝበደሉና ወዘሎም ከም ዝሓደግናሎም በደልና ናበሰና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ጓዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብዝጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ በነፍሲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ንኸሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሜት የዲሁ ለአቡነ ጴጥሮስ نتسهل بأجزاء ونتسهل تحسن